ዘፍጥረት 49 ነዊሕ ክፍሊ ንባብ ከነንብብ ኢና እሞ ኣምላኽ ይመስገን። ብድሕሪኡ ናብቲ ሓሳበይ ክኸይድ እየ። ናይ ሎማዓንቲ ኣርእስትና እንታይ ድብል ይኸውን? ንርስትኻ ደፊእኻ ኢኻ ትወርሶ ዝብል ይኸውን ማለት እዩ። ኣምላኽ ይመስገን። ኣሜን። እግዚኣብሔር ተስፋ ምስ ሃበካ ኢድካ ኣጣሚርካ ብምጽባይ ዝፍጸም ተስፋ የልቦን። ኩሉ ግዜ ኣብቲ ተስፋ ክትሓስብ፣ ኣብቲ ተስፋ ክትመላለስ፣ ነቲ ተስፋ ኣምላኽ ንምውራስ ከኣ ክትመጣጠር እንከለኻ እዩ ናይ እግዚኣብሔር ተስፋታት ኣብ ህይወትካ እንታይ ዝኸውን? ዝፍጸም። ክብሪ ንሽሙ ይኹን። ኣሜን። ጽቡቕ ኣሎ ድዩ ድምፀይ? ጽቡቕ ስማዕ ኣሎ ድሕሪት ዘለኹም? ኦኬ፣ that's great። ምዕራፍ 49 ዘፍጥረት። ያዕቆብ ንደቁ ጸዊዑ፣ በተን ዳሕሮት መዓልታት ዝረኽበኩም ክነግረኩምሲ ተኣከቡ በሎም። ኣቱም ደቂ ያዕቆብ ተኣከቡ እሞ ስምዑ፣ ነቦኹም እስራኤል ከኣ ጽን በሉ። By the way፣ እዚ በረኸት እዩ፣ ቤነዲክሽን ናይ ያዕቆብ በረኸት ወይ ከላይ ናይ ያዕቆብ ምርቓ እዩ። ናይ መወዳእታ ቃለቱ እዩ፣ ናይ መወዳእታ ዘረብኡ ስለ ዝኾነ ኣምላኽ ይመስገን። ኣብ ቅድሚ እግዚኣብሔር ቀሪቡ ሓሲቡ ምስ እግዚኣብሔር ዘትዩ መጺኡ ዝባርኾም ዝምርቖምን ዘሎ። ስለዚ ካብ ተራ ምርቓ ሕልፍ ዝበለ ግን እንታይ እዩ? ከምቲ ኢልዎ ዘሎ፣ በተን ዳሕሮት መዓልታት ዝረኽበኩም ክነግረኩምሲ ተኣከቡ። እቲ ኣብ ህይወቶም ክኸውን ዝጸንሐን እቲ ብሕጂ ዝኸውንን ነገር እንታይ ዝገብር ዘሎ ማለት እዩ? ተራ ብተራ ኣድረስ ክገብሮ ከሎ ኢና ንርኢ ዘለና ማለት እዩ። ስለዚ ብሮቤል ጀሚሩ። ሮቤል በኹሪ እዩ። By the way፣ እቲ ኣሰራርዓ ናይቲ ጽሑፋት ከምዚ መስርዕ ናይ ዕድሚኦም ኣይኮነን፣ ወይ እውን ከምዚ ብፌቨሪቲዝም ወይ ከላይ በቲ ብፈትዎ ኣይኮነን። ብመስርዕ መጀመርያ ብልያ ጀሚሩ፣ ብድሕሪኡ ናይ ራሄል ናይ ግዝእታ ውሉድ፣ ድሕሪ ናይ ልያ ናይ ግዝእታ ውሉድ፣ መወዳእትኡ ኸዓ መወዳእታ እያ ወሊዳ ራሄል ማለት እዩ። ራሄል ድሕሪ ኩሉ ስለ ዝወለደት ናብቲ ናይ ራሄል ውሉድ ተመሊሱ ብኡ እዩ ዝዛዝም ማለት እዩ። That's why በዓል ዮሴፍ በዓል ቢንያም ኣብ ታሕቲ ንረኽቦም። ስለዚ ሮቤል ንስኻ በኹረይ ኢኻ፣ ሓይለይን ቀዳማይ ጽንዓተይን፣ ብኽብረት ብሉጽ፣ ብስልጣን ከኣ ብሉጽ። ከም ፍሉሕ ማይ ገንፈልካ ናብ መደቀስ ኣቦኻ ደየብካ። ሽዑ ኣርኪስካዮ ኢኻ እሞ ብልጫኻ ኣይትረክብን። ናብ ዓራተይ ደየበ። ስምዖንን ሌውን ኣሕዋት እዮም፣ ደቂ ልያ እዮም፣ ኣሕዋት እዮም ይብሎም ዘሎ በደ እዩ። ኣስያፎም ኣጽዋር ዓመጻ እዩ። ብቁጥዕኦም ሰብኡት ቀተሉ፣ ብኹራ ድማ በረኹዳ ኣብዑር ቆረጹ እሞ፣ ነፍሰይ ናብ ምኽሮም ኣይትእቶ፣ ክብረተይ ከኣ ኣብ ኣኼባኦም ኣይትሕበር። እቲ ኹርኦም ብርቱዕ፣ ነድሮም ከኣ ጨካን ነበረ እሞ፣ ርጉም ይኹን። ኣብ ያዕቆብ ክመቓቕሎም፣ ኣብ እስራኤል ድማ ፋሕ ከብሎም እየ። ኣታ ይሁዳ፣ ኣሕዋትካ ከመስግኑኻ እዮም፣ ኢድካ ኣብ ክሳድ ጸላእትኻ ክትከውን እያ፣ ደቂ ኣቦኻ ክሰግዱልካ እዮም። ይሁዳ ሽደን ኣንበሳ እዩ። ወደይ ካብ ምርኮ ደየብካ፣ ከም ኣንበሳ ተኾርምዩ ደቀሰ። ከም ኣንስተይቲ ኣንበሳ እኳ ደኣ መን የተንስኦ? ሽሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ካብ ማእከል ኣእጋሩ ኣይዝንብልን። ህዝብታት ይእዘዝዎ። ንገልገሉ ኣብ ጉንዲ ወይኒ ንዒሉ፣ እታ ኣድጉ ኸኣ ኣብ ብሉጽ ጨንፈር ወይኒ ይኣስር። ክዳውንቱ ብወይኒ፣ ነጸልኡ ድማ ብደም ዘቢብ ይሓጽብ። ኣዒንቱ ብወይኒ ኪቐይሓ፣ ኣስናኑ ኸኣ ብጸባ ክጽዕድዋ እየን። ምናልባት ወይኒ ደፍቅደልኩም ዘሎ ከይመስለኩም፣ መንፈሳዊ ትርጉም ኣለዎ ማለት እዩ። ኣምላኽ ይመስገን። ዛብሎን ኣብ ገምገም ባሕሪ፣ ንሱ ድማ ኣብ መዕረፍ መራኽብ ይነብር። ጎድኑ ኸኣ ኣብ ሲዶን ይጽጋዕ። ይሳኮር ሓያል ኣድጊ እዩ፣ ኣብ መንጎ ደምቤታት ማል ይድቅስ። እታ መዕረፊት ጽብቕቲ፣ እታ ምድሪ ድማ ልምልምቲ ከም ዝኾነት ረኣየ። እሞ መንኩቡ ንምስካም ኣትሓተ፣ ጻዕራይ ግዙእ ድማ ኮነ። ዳን ከም ሓደ ካብ ነገዳት እስራኤል ኮይኑ ንህዝቡ ክዳን እዩ። ዳን ኣብ መንገዲ ተመን፣ ኣብ ጓል መንገዲ ድማ ቀራን ተመን ክኸውን፣ ንፈረስ ሸኾንኡ ይነኽሶ፣ ንፈረሰኛታት ከኣ ንድሕሪት የውድቖ። ኦ እግዚኣብሔር፣ ንምድሓንካ እጽበ ኣለኹ። ንጋድ ጭፍራታት ከጨንቕዎ እዮም፣ ንሱ ግና እግሪ እግሮም ከጨንቖም እዩ። ካብ ኣሴር ስብሕን ገይሩ ይመጽእ፣ ንሱ ድማ ጣዕሚ ነገስታት ይህብ። ንፍታሌም እተፈነወ ኢራብ ጥዑም ቃል ዝህብ እዩ። ስለዚ ናይ ነፍሲ ወከፍ እንድሕር ደኣ ክንሪኦ ጸኒሕና ኮይንና፣ ኣብ ሰለስተ ኣርባዕተ መስመር ካብ ዘይሓልፍ እንዳተዛረበሉ ጸኒሑ፣ ኣብ ዮሴፍ ምስ በጽሐ ሽዑ፣ ናይ ይሁዳ ቁሩብ ንውሕ ይብል እዩ። ኣብ ዮሴፍ ምስ ከደ ግን ዝርግሕ ኣቢሉ ይጽሕፈልና ኣሎ ማለት እዩ። ኣምላኽ ይመስገን። ዮሴፍ ፈራይ ጨንፈር ኣብ ጥቓ ዓይኒ ማያት ዘሎ ፈራይ ጨንፈር እዩ። ጨናፍሩ ኣብ ልዕሊ መካበብያ ይዝርግሕ። ቀስተኛታት ኣናዓብዎ፣ ፍላጻ ወርዊሮም ድማ ሰጎግዎ። ቀስቱ ግና ጸኒዑ ይነብር፣ ቀላጽም ኣእዳዉ ድማ በእዳው እቲ ናይ ያዕቆብ ሓያል፣ በቲ ሓላውን ከውሕን እስራኤል ጸንዓ። በቲ ዝረድኣካ ኣምላኽ ኣቦኻ፣ በቲ ዝባረኸካ ኩሉ ዝኽእል፣ ካብ ላዕሊ በረኸት ሰማይ፣ ካብ ታሕቲ እተዘርግሐ ዘሎ ዓሚቕ ድማ በረኸት፣ ካብ ኣጥባትን ካብ ማሕጸንን ከኣ በረኸት፣ ካብ በረኸት ኣባሓጎታተይ በረኸት ኣቦኻ ይዓዝዝ፣ ክሳዕ ናብ ወሰን እቶም ኩርባታት ዘለኣለም ይበጽሕ። ንሱ ኣብ ልዕሊ ርእሲ ዮሴፍ፣ ኣብ ናላ እቲ መስፍን ኣሕዋቱ ኪኸውን እዩ። ቢንያም ዘራፊ ተኹላ እዩ። እንሆ ዝዘረፎ ይበልዕ፣ ምሸት ከኣ ዝማረኾ ይመቅል። እዚኣቶም ኩላቶም 12 ነገድ እስራኤል እዮም። እቲ ኣቦኦም እተዛረቦን ዝመረቖምን ከኣ እዚ እዩ። ነፍሲ ወከፍ ከከም ምርቖም መረቖም ኢሉ። ኣምላኽ ይመስገን። ኣሜን። ሃሌሉያ። ኢየሱስ ጎይታ እዩ። ንጽሊና እሞ ኣምላኽ ይመስገን። ኣብቲ ናይ እግዚኣብሔር ሓሳብ ክንከይድ ኢና። ልዑል እግዚኣብሔር ኣምላኽና ንባርኸካ ኣሎና። ንስኻ ዓቢ ኣምላኽ ኢኻ። ዝመስል ዝወዳደር ጎይታየ፣ ኣነ ከምዚ እየ ክብል ኣብ ቅድሜኻ ዝኽእል ማንም የለን እሞ እግዚኣብሔር፣ ስለቲ ዕብየት ስልጣንካ ተመስገን ንብለካ ኣሎና። ሳላ ዕብየት ስልጣንካስ ጸላእትኻ እኳ ከይተረፈ ኣቀባጢሮም ይግዝኡኻ ጽሑፍ እዩ እግዚኣብሔር። እንሆ ስልጣንካ ክነውሪ ከለና፣ ዕብየትካ ክነውሪ ከለና፣ እግዚኣብሔር ኣቦ ናትካ ከኣልነት፣ ናትካ ግርማ፣ ናትካ መስፍንነት ክንዛረብ ከለና፣ እግዚኣብሔር ኣቦ ነገራት ኩሉ ይግዛእ እሞ ተመስገን ንብለካ ኣሎና። እግዚኣብሔር እንሆ ካብ ህልውናትካ ዝተላዕለ፣ ንስኻ ምሳና ካብ ምህላውካ ዝተላዕለ ነገራት ኩሉ ስለ ዝሃድእ ተመስገን። ነገራት ኩሉ ጸጥ ስለ ዝብል ነመስግነካ ኣሎና። እግዚኣብሔር ኣቦ ንስኻ ምስ ህዝብኻ ቀትሪ ብዓንዲ ደበና፣ ምሸት እውን ብዓንዲ ሓዊ ክትወጽእ ከለኻ፣ እግዚኣብሔር ኣቦ መልሓሱ ዘወሳወሰሎም እኳ ኣይነበረን ተባሂሉ ተጻሒፉ ኣሎ እሞ እግዚኣብሔር ኣቦ፣ እንሆ ሕጂ እውን ካብቲ ህልውናኻ ዝተላዕለ ከምኡ ክኸውን ብሽም የሱስ ክርስቶስ ንጽሊ ኣሎና። እግዚኣብሔር ኣቦ፣ ብዛዕባ ቃልካ፣ ብዛዕባ ተስፋታትካ፣ ብዛዕባ ሓሳብካ ክንርኢ ከለና እግዚኣብሔር፣ እንሆ መንፈስካ ክወርሰና፣ መንፈስካ ክወርደና፣ እንሆ ንምዕጣቕ ዝኸውን ሓይሊ ክንቅበል እግዚኣብሔር ኣቦ፣ ንምጉያይ ዝኸውን ሓይሊ ክንቅበል ብየሱስ ክርስቶስ ስም እጽሊ ኣለኹ። ኩሉ ምስልቻው ዘበለ ኩሉ ይለዓል እብል ኣለኹ። ተስፋ ምቑራጽ ዘበለ ኩሉ ይለዓል እብል ኣለኹ። ጎይታ፣ ንስኻ ናይ ተስፋ ኣምላኽ ኢኻ። ብሓይሊ መንፈስ ቅዱስ ብተስፋ ኣዚኹም ምእንቲ ክትህፍትሙ ተባሂሉ ተጻሒፉ ኣሎ። ብእምነት ሽዑ እግዚኣብሔር ኣቦ፣ እንሆ ኩሉ ሰላምን ሓጎስን ክመልኣና ብየሱስ ክርስቶስ ስም እጸሊ ኣለኹ። ብቓልካ ሓይሊ እግዚኣብሔር ኣቦ ተስፋታት ኣምላኽ ክንንኽነኽ ምጽንናዕ ክኾነልና እግዚኣብሔር፣ እዚ ካባኻ ስለ ዝኾነልና ነመስግነካ ኣሎና። ዘለና ግዜ ባርኽ። ጎይታናን መድሓኒናን ብየሱስ ክርስቶስ ሕያው ሽም፣ ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካብ እቲ ናይ ኢዮብ ዝረኣናዮ ሓሳብ ኢና ክንብገስ። መጽሓፍ ቅዱስ ክነግረና ከሎ ተስፋ ኣምላኽ ኣብ ዘለዎ ኣብኡ ኣሜንን እወን እዩ እሞ ኢሉና ኣሎ። ኣሜን። ተስፋ ኣምላኽ ኣብ ዘለዎ ኣብኡ እንታይ ኢልዎ? ኣሜንን እወን እዩ እሞ ኢሉ። እቲ ዝገርም ኣምላኽ ኩሉ ግዜ He is obsessed። ብዙሕ ግዜ ኣብ ዘመንና ዘሎ ወንጌል ኩሉ ማለት ዋላ ኩሉ እቲ እንሰምዖ ዘበለ ኩሉ ኣብ ሰብ ዘተኮረ ክኸይድ ከሎ ዳይሉትድ እንዳኾነ ነቲ ናይ እግዚኣብሔር ሓይሊ እናጉደሎ እዩ ዝኸይድ ማለት እዩ። ግና ከ ኣምላኽ ይመስገን ኩሉ እቲ ኣብ ህይወትና ዝኸውን፣ ኣብ ህይወትና ዝግበር፣ ኮታስ እግዚኣብሔር ዝገብሮ ዘበለ ኩሉ ኣብ ህይወትና ንምንታይ እዩ? ንኽብሪ ኣምላኽ እዩ። ስለ ዝኾነ ከዓ እዩ ተስፋ ኣምላኽ ኣብ ዘለዎ ኣብኡ ኣሜንን እወን እዩ ምስ በለሲ፣ ኣምላኽ ብኡ መታን ክኸብር ሲልና ኣሎ። ኣምላኽ ይመስገን። ኣሜን። The final goal is እግዚኣብሔር መታን እንታይ ክኸውን እዩ? ክኸብር፣ እግዚኣብሔር ክዓቢ ማለት እዩ። ኣምላኽ ይመስገን። ኣብኡ ኣሜን እዩ፣ እወ ጥራይ ዝተርፎ ማለት እዩ። መታን እንታይ ክገብር? እግዚኣብሔር መታን ክኸብር። ሙሴ ኣብ ቅድሚ እግዚኣብሔር ክቐርብ ከሎ ኩሉ ግዜ ብዛዕባ እቶም ካብ ምድሪ ግብፂ ደውፅኦም እሞ ተረርቲ ክሳት ካብታ ዝፈለጥኩም መዓልቲ ሲ ብጣዕሚ ዓለወኛታት ኢኹም ዝነበርኩም እንዳበለ ዝዛረበሎም ማለት እዩ። ኣብ ቅድሚ እግዚኣብሔር ክቐርብ ከሎ ኩሉ ግዜ ናይቲ ህዝቢ ኣድቫንቴጅ፣ ናይቲ ህዝቢ ረብሓ ሒዙ ኣይኮነን ኣብ ቅድሚ እግዚኣብሔር ዝቐርብ። He knows፣ ናይ እግዚኣብሔር ልቢ ይፈልጥ እዩ፣ ናይ እግዚኣብሔር ትርግታ ልቢ ይፈልጥ እዩ። ነቲ ዓብዪ ስምካ ዳ እንታይ ክትገብር ኢኻ እንዳበለ፣ ነቲ ዓብዪ ስምካ እንታይ ክትገብር ኢኻ? ምኽንያቱ ብዝርጉሕ ቅልፅም ብዓብዪ ሓይሊ ካብ ግብፂ ዘውፃእኻዮም ሰባት ሲ ከስትዮም ስለ ዘይከኣለ ኣብ ምድረ በዳ ተወዲኦም ክበሃል ሲ እዝስ ከመይ ኢሉ ይኸውን? ከመይ ዓይነት ክብሪ ንዓኻ ዘምፅእ እንዳበለ ቫልዩ ዝህቦ ነቲ ናይ እግዚኣብሔር ነገር እምበር ነቲ ናይ ሰብ ነገር ኣይኮነን። ስለዚ ኣምላኽ ይመስገን ወንጌልካ ብዛዕባ ኣምላኽ እዩ። ኣሜን። ምኽንያቱ ብመሰረቱ ንኽብሪ ኣምላኽ ዝተፈጠርና ዝተደኮና ሰባት ስለ ዝኾንና። ስለዚ እግዚኣብሔር ይመስገን፣ እግዚኣብሔር ኣብ ህይወትና እናኸበረ ክኸይድ ከሎ፣ እግዚኣብሔር ኣብ ህይወትና ነገራት እንዳገበረ ክኸይድ ከሎ፣ ፋይናሊ እግዚኣብሔር ካብኡሲ እንታይ ዓይነት ክብሪ እዩ ዝደሊ፣ እንታይ ዓይነት ሞሳ እዩ ዝደሊ ኢልና ክንሓስብ ኣዝዩ ኣዝዩ ኣገዳሲ እዩ። እንድሕር ዳ ኣባና ዝውዳእ መሲልና ሽዑ እቲ ዝረኸብናዮ ክብሪ ወይ እቲ ዝረኸብናዮ ፓወር ወይ ዝረኸብናዮ whatever እቲ ኢንፍሉየንስ ንዓና ኢና ክንጥቀመሉ ክንፍትን እምበር ነቲ ናይ እግዚኣብሔር ሓሳብ፣ ነቲ ናይ እግዚኣብሔር ምኽሪ ንምፍጻም ክንጥቀመሉ ኣይንኽእልን ኢና። ካብኡ ዝኸፍእ ውድቀት ከኣ የለን። ስለዚ ኣብዚ እንድሕር ዳ ሪና፣ በኹሪ ወዱ ንያዕቆብ መን እዩ? ሮቤል። ግናኸ ከም በኹሪ ዝተሰምየ ግን መን እዩ? ኣቤት? ኣይሰምዓኩምን እየ ዘለኹ። ትሕቲ መልሓስኩም ኣይትዛረቡ። ብትብዓት ተዛረቡ እጆኹም። ተተጋገኹም ከዓ ተጋጊኹም። ኣይጸገም ኣሎ። መን እዩ በኹሪ ኮይኑ? ኣይሰምዕን እየ ዘለኹ። ይሁዳ ኣይኮነን። ይሁዳ ሰሚዐ ኣለኹ። ዮሴፍ። ኦኬ። ወይ ተባረኹ። እንታይ ዳኹም ትፈርሁ? ስለዚ ኣምላኽ ይመስገን። እንድሕር ዳ ሪናዮ እንታይ እዩ ካብቲ ብኹርና ኣትሪፍዎ ንይሁዳ እንድሕር ኢልና፣ ሕጂ እንታይ ኣለዎ ዝብል ነገራት ኣለና። ኣብቲ ክንጓዓዝ ከለና፣ ኣብቲ ክንከይድ ከለና፣ ኣብቲ ኩሉ ምምላስና ንኣሽቱ ነገር ዝመስል፣ ዓብዪ ዝመስል ነገር እውን ኣሎ። እግዚኣብሔር መሓሪ እዩ፣ እግዚኣብሔር ፍቕሪ እዩ፣ እግዚኣብሔር እንዳልና ንኸዶ ነገራት ኣሎ። ግን ኣብ ህይወት ዋጋ የኽፍለና እዩ። ኣብ ህይወት እንታይ ይገብር እዩ? ዋጋ የኽፍል እዩ። እግዚኣብሔር እኳ ሕልፍ ይብሎ እንተኾነ ግን ኣብቲ time of reward ድዩ፣ ኣብቲ time of promotion፣ ኣብቲ ልዕል ዘብለካ፣ ኣብቲ ዓስብኻ ዝህበልካ፣ ኣብቲ ክስታይ ግን እንታይ ኣለዎ ማለት እዩ? ተራ ኣለዎ፣ ተዓጽዶ ነገር ኣሎ ማለት እዩ። ስለዚ ሮቤል ኢልዎ፣ ንስኻ ቦኽረይ ኢኻ ኢሉ። ሓይለይ፣ ቀዳማይ ጽንዓተይ፣ ብኽብረት ብሉጽ፣ ብስልጣን ከኣ ብሉጽ። ድሕሪ ዘረባ እዚሲ እንታይ ዓይነት ዘረባ ክመጽእ ኢልኩም ትጽበዩ? ሓይለይ ኢኻ፣ ቦኽረይ ኢኻ፣ ብስልጣን ብሉጽ፣ ብኽብረት ብሉጽ። ምኽንያቱ ቦኽሪ መን እዩ? ቦኽሪ ያዕቆብ እዩ። ሶሪ፣ ያ፣ ቦኽሪ ያዕቆብ። ቦኽሪ ያዕቆብ እዩ። ስለዚ ንስኻ ቦኽረይ ኢኻ ኢልዎ። ኣብ መዝገብ ከም ቦኽሪ ኮይኑ ተጻሕፈ፣ ግና ፋይናል ግና ያዕቆብ ኣይኮነን ኮይኑ ወዲእዎ ማለት እዩ። ያዕቆብ እንታይ ስለ ዝኾነ፣ ሶሪ፣ ይሁዳ እንታይ ስለ፣ ሮቤል እንታይ ስለ ዝኾነ እንድሕርና ኣብኡ ነጊርና ኣሎ ማለት እዩ። ከም ፍሉሕ ማይ ገንፈልካ። ከም ምንታይ? ከም ፍሉሕ ማይ። ስቴብል ዘይኮነ ሰብ፣ ኩሉ ግዜ ርግኣት ዘይብሉ፣ ነገራቱ ኩሉ ተሃዊኹ ዝገብሮ፣ ኣገማጊሙ ሸሎ ነገራት ፕሮስ ኤንድ ኮንስ ናቱ ሪኡ ዘይገብር ሰብ ኩሉ ግዜ እንታይ እዩ ዝኸውን ማለት እዩ? ኣብ ሓደጋ እዩ ዝወድቕ። ስለ ዝኾነ ከዓ እዚ ሰብ እዚ ከዓኒ ትራፕድ ክኸውን ክፃወድ እንከሎ ኢና ንሪኦ። ከም ፍሉሕ እንታይ ኮይኑ? የስ፣ ገንፈልካ ኢሉ። ንፍሉሕ ነገር ኮንቴይን ክትገብሮ፣ ኣብ ሓደ ነገር ክትሕዞ ኣሸጋሪ እዩ። ድስቲ፣ ኪኖት በራድ፣ ድስቲ፣ ኪኖት በራድ፣ ጀበና ንፈልጦ ኢና። ጀበና ምስ ገንፈለ ነገራት ማለት እዩ። ምስ ገንፈለ ነገራት ማለት እዩ። ስለዚ እንታይ ኮይኑ ማለት እዩ? እንታይ ኮይኑ ማለት እዩ? ከም ፍሉሕ ማይ ገንፈልካ፣ ከም ፍሉሕ ማይ ገንፈልካ ናብ መደቀስ ኣቦኻ ደየብካ፣ ሽዑ ኣርኪስካዮ ኢኻ እሞ። ስለዚ ዝገበሮ ካብቲ ናይ እግዚኣብሔር ክብሪ ወይ ከላይ ካብቲ ናይ ብኹርና ነገር ክገብሮ ከሎ ከትርፎ ንርኢ ማለት እዩ። ኤሳው ኣቦኡ ፈልጦ እዩ፣ ናይ ብኹርና ነገር ይፈልጥ እዩ። ምክንያቱ ካብ ኤሳው ብኸመይ መንገዲ ከም ዝወሰዳ ይፈልጥ እዩ። ኣይኮነን ድዩ? ኤሳው በኹሪ ነይሩ። ኣብ መሮር ምስ መፀ እንታይ ኢልዎ? ዝብላዕ ሃበኒ ኢልዎ። ብርስን እዩ ነይሩ፣ ገርመኩም። ሓደስ ምግቢ ሳዋ፣ ምግቢ ሳዋ እዩ። ንኤሳው እንታይ ገይርዎ? ብኹርንኡ ኣሽጥዎ ማለት እዩ። ስለዚ ካብዚ ብርስንካ፣ ካብዚ ዓደስ ዘይትበኒ ኢልዎ፣ ብኹርናኻ ትሸጠለይ እንተኾንካ ኢልዎ፣ ኣነ ብጥሜት መውት ኣለኹ፣ ብኹርናይ እንታይ ክትዓብሰለያ ኢሉ ክሳብ ክንድዚ ንብኹርንኡ እንታይ ገበራ ይብለና? ንዓቓ ይብለና። እቲ እግዚኣብሔር ዝሃበና ፕሪቪሌጅስ፣ እቲ እግዚኣብሔር ዝሃበና ተስፋታት፣ ነቲ እግዚኣብሔር ዝሃበና ክብሪ እንድሕር ኣኽቢርና ዘይንሪኦ ኮይና ካባና ኢዝሊ ክውሰድ ይኽእል ማለት እዩ። ኣብዚ ከዓኒ ሮቤል እንታይ ይገብር ኣሎ ማለት እዩ? ንዕኡ ነቲ እግዚኣብሔር ዝደለዮ ወይ ከላ ነቲ እግዚኣብሔር ዝሃቦ ተስፋ፣ ነቲ እግዚኣብሔር ናይ ብኹርና ዝሃቦ ተስፋ ዝምጥን ዓይነት ህይወት ስለ ዘይነበረ እታ ብኹርና እንታይ ኮይና ማለት እዩ? ካብኡ ተወሲዳ። ትሕት ኢሉ ናይ ስምዖን ሌዊን ንዝክሮ ኢና፣ ኣብ ሴኬም ዝገበርዎ ነገር ማለት እዩ። ንዲና ሓፍቶም ምስ ተደፍረት ዝገበርዎ ስጉምቲ ንፈልጦ ኢና ማለት እዩ። ምክንያቱ ኣብኡ ያዕቆብ ኣዝዩ ክሳብ ዝጨንቆ ኣብ ከቢድ ዝኾነ ጸበባ እዮም ኣውፂኦሞ። ናይ እግዚኣብሔር ሓለዋ ተዘይከውን ነይሩ ነዞም ናይ ተስፋ ስድራ ማለት ነዞም ናይ ተስፋ ውሉድ እንታይ ክገብር ዝኽእል፣ ከጽንት ዝኽእል ነገራት እዩ ተፈጺሙ ማለት እዩ። ዛትስ ዋይ ከዓ እንታይ እዮም ጨካናት ኢሉ፣ ነፍሰይ ኣብ ምኽሮም ኣይትእቶ ኢሉ እንታይ ክገብሮም ከሎ፣ ክውግዶም እንከሎ ኢና እንርኢ ማለት። ከምኡ እንዳበለ ከይዱ እዩ። ሽዑ ኣብ ዮሴፍ ምስ በጽሐ፣ ኦፍ ኮርስ ብዛዕባ ይሁዳ ጽቡቕ ነገር ተዛሪቡ ኣሎ። ፋይናል ክንምለስ ኢና ናብ ይሁዳ። ይሁዳ መወዳእቱ ኤፍሬም እኳ በኹሪ ተኾነ፣ እቲ መድሓኒ ግን ካብ መን ይመጽኡ? ካብ ይሁዳ ይመጽኡ። እግዚኣብሔር ይመስገን። ሂ ኒው፣ ጽቡቕ ገይሩ ከዓ ፈሊጡ ነይሩ እዩ ያዕቆብ ማለት እዩ። ኣታ ይሁዳ ኣሕዋትካ ከመስግኑኻ እዮም፣ ኢድካ ኣብ ክሳድ ጸላእትኻ ክኸውን እያ፣ ደቂ ኣቦኻ ክሰግዱልካ እዮም። ይሁዳ ሽደን ኣንበሳ እዩ፣ ወይ ወደይ ካብ ምርኮ ደየብካ። ከም ኣንበሳ ተኾርሚዩ ደቀሰ፣ ከም ኣንስተይቲ ኣንበሳ እኳ ደኣ መን የተንስኦ? ንምንታይ እዩ እታ ኣንስተይቲ ኣንበሳ ዝብል ዘሎ? ተባዕታይ ኣንበሳ ድዩ ሓደገኛ ዋላስ ኣንስተይቲ ኣንበሳ? ተባዕታይ ኣንበሳ ሌዚ እዩ፣ ደቃሳ እዩ። ብድቃስ እዩ፣ ዋዕሮ እያ ማለት። ቃላት ረኺብና ኣለና ማለት እዩ። ከም ዋዕሮ። መን የተንስኦ ኢሉ? ሽሎ ክሳዕ ዝመጽእ ካብ ይሁዳ በትሪ ዘንጊ ገዛኢ ኣብ ማእከል ኣእጋሩ ኣይዝንብልን፣ ህዝብታት ይግዝእዎ። ኣሜን። በትሪ ገዛእስ ካብ ማእከሉ ኣይዝንብልን ኢሉ። እንታይ ይኾንሉ ኢሉ? ነገስታት ይግዝእዎ። ኣሜን። ንገልገሉ ኣብ ጉንዲ ወይኒ። ሕጂ ወይኒ ኩሉ ግዜ ምስ ናይ ደቂ እስራኤል ርስቲ ሃብቲ ዝተተሓሓዘ እዩ ማለት እዩ። ዋላ ወይኒ ዝተኸለ ተሎ ኮይኑ ሲ ነታ ወይኒ ፍሬኣ ከይበልዐ መታን ከይመውት ካብ ምንታይ ይትረፍ ይብለና? ኣታኽልቲ ወይኒ ዝገበረ ተሎ ካብ ኩናት እውን ይተርፍ ነይሩ። ስለዚ ናይ ሃብቲ ምልክት እዩ። ስለዚ ማዕረ ክንደይ ሃብታም ከም ዝኸውን ይሁዳ ንኣድጉ ሲ ኣብ ምንታይ ይገብር ኢልዎ? ኣብቲ ጉንዲ ወይኒ፣ ንገልገሉ ከዓ ኣብቲ ጨንፈሩ ክሳብ ክንድዚ ኣዝዩ ከም ዝህብትም እዩ ዝነግረና ማለት እዩ። ብድሕሪኡ እውን ኣዒንቱ ብወይኒ ቀይሓ፣ ኣስናኑ ከዓ ብጸባ ክጽዕድዋ እየን። ቃል ኣምላኽ እውን መንፈስ ኣምላኽ ኢኪፕድ ዝኾነ ወለዶ ከም ዝወፅእ እዩ ኣብኡ ዝነግረና ዘሎ ማለት እዩ። ኣምላኽ ይመስገን። ኣሜን። እንድሕር ዳሪና ኣብቶም 12 ነገድ፣ 12 ነገድ ካብ ዘኍልቍ 13፣ ሙሴ ናይ ኣምላኽ ሰብ ነታ ምድሪ ክስልዩ ክሰዱ ከለዉ እቶም ጽቡቕ ሪፖርት ዝሃቡ ካብ መን ካብ መን እዮም? ካብ ይሁዳ ካሌብ፣ ካብ ኤፍሬም ከዓኒ ኢያሱ። እዚኣቶም ጥራይ እንታይ ዝገበሩ ማለት እዩ? ጽቡቕ ሪፖርት ሒዞም ዝመፁ። ካልኦት ኩሎም እንታይ ገይሮም እዮም? ዓልዮም እዮም ማለት እዩ። ስለዚ ኣምላኽ መስገን እቲ ኣብቶም ዝመፁ ወለዶ ዘለዎ ኢምፓክት ጽቡቕ ጌርና ንሪኦ ኣለና ማለት እዩ። ኣምላኽ ይመስገን። ምልስ ኢልና እንድሕር ኣብ ዘፍጥረት 41 ርኢናዮ፣ ኦሪት ዘፍጥረት ምዕራፍ 41፣ ኣብኡ ምስ ወለደ ማለት እዩ። እዚአን መዓስ እዩ ዝተፈጸመ? ቅድሚ እቲ ናይ ጥሜት፣ እተን ናይ ጽጋብ ናብ ንግስነት መፂኡ ኣሎ ኦረዲ ዮሴፍ ማለት እዩ። ቅድሚ እተን ናይ ጥሜት ዓመታት ምጅማረን ዝነበረ እዋናት እዩ እዚ። ቅድሚ፣ at least within that 7 years ኦረዲ ክልተ ቆልዑት ነይሮሞ። እና ከምዚ ኢሉ ክጽውዖም ከሎ ኢና ንርኢ። ዮሴፍ ድማ ኣምላኽ፣ 41 51 ምናልባት እቶም ትኽተሉ ዘለኹም። ዮሴፍ ድማ ኣምላኽ ኩሉ መከራይን ቤት ኣቦይን ኣረሲዕኒ እሞ ኢሉ ስሙ እቲ በኹሪ መን በሎ? ምናሴ ኣውፅኣሉ ብለና። ምናሴ እንታይ ማለት እዩ? ኣንቱም ሰባት ሕሹኽሹኽ ኣይትበሉ ኢለኩም እዩ። ዘይትፈልጥዎ ተኾንኩም ስቕ በሉ፣ ትፈልጥዎ ተኾንኩም ከዓ በሉ፣ ዓው ኢልኩም በሉ። መን እዩ? ኣረሳዓኒ። ኦኬ፣ ኣረሳዓኒ ካብታ ጥቕሲ ወሲድና እያ። ናይ ትግርኛ ሽም ኣለና እኮ ከምኡ። እንታይ ንበሎ? መረስዕ። እወ፣ መረስዕ። ምናሴ ማለት መረስዕ ማለት እዩ። ንምንታይ መረስዕ ዝብል ዘሎ ዮሴፍ እንድሕር ዳ ኢልና፣ ብብዙሕ መከራ ሓሊፉ እዩ፣ ብብዙሕ ጸበባ ሓሊፉ እዩ። ዮሴፍ ከምኡ ዓይነት ስምዒት እንተሕደረ ኣይገርመናን እዩ፣ ምኽንያቱ ብኣሕዋቱ እዩ ተሸይጡ። ኣብቲ ለምለም ዕድሚኡ ወዲ ከባቢ ወዲ 16 17 ነይሩ ተባሂሉ እዩ ዝንገረና ማለት እዩ። ኣብ ከምዚ ዓይነት ዕድሜ ብኣሕዋቱ ዝተኻሕደ፣ ብኣሕዋቱ እንታይ ዝኾነ፣ ተኻሒዱ ጥራይ ዘይኮነ ከዓ ኣሕሊፎም ናብ ሚድያናውያን እንታይ ዝገበርዎ? ድሸጥዎ። ኣብ ምድሪ ስደት ከዓ ተን ዝነበረን ግዜ ብብዙሕ መከራ ዘሕለፈ ስለ ዝነበረ ኣምላኽ ይመስገን፣ እንታይ ኢሉ? ኣምላኽ ኩሉ መከራይን ቤት ኣቦይን፣ ቤት ኣቦይ ኢሉ ጥቕልል ኣቢልዎ ኣሎ። ቤት ኣቦይ ኣረሲዕኒ፣ ክርስዖ ኣይደልን እዩ። ጽቡቕ ሞመንትስ ነናይ ቤት ኣቦይ ኣረሲዕኒ ዝብሎ ዘሎ እንታይ እዩ? ሓድሽ ጅማሬ ጀሚርለይ፣ ሓድሽ ምዕራፍ ከፊትለይ። ባይ ዘ ወይ፣ ሓደ ካብቲ ናይ ዮሴፍ ስትሬንግዝ ወይ ከላይ ናይ ዮሴፍ ብርታዐ እንታይ እዩ? ይቕረ ክገብር ምኽኣሉ እዩ ነይሩ። ኣሜን። እንታይ ክገብር ምኽኣሉ? ይቕረ ክገብር ምኽኣሉ። ሕልፍ ኢሉ እንተዘይከይድ ነይሩ ካብቲ ናይ ኣሕዋቱ ኩነታት፣ ሕልፍ ኢሉ እንተዘይከይድ ነይሩ ካብቲ ዝወርዶ ዝነበረ ኣንፌር ዝመስል ነገራት ማለት እዩ። ንኣምላኽ ብመንፍርሁ ቤት ማእሰርቲ ተዳጒኑ ተደርብዩ ማለት እዩ። ነዚ ኩሉ ግን እንታይ ናይ ምግባር ዓቕሚ ነይርዎ? ሕልፍ ናይ ምባል ዓቕሚ ነይርዎ። እግዚኣብሔር ይመስገን። እንድሕር ዳ ርኢናዮ ዮሴፍ፣ ብዛዕባ ዮሴፍ ክዛረብ ከሎ እንታይ ኢሉና ኣሎ? ዮሴፍ ከዓ ኢሉ ኣምላኽ ምስኡ ስለ ዝነበረሲ ተግባር ኣእዳዉ ዝቐንዐሉ ሰብኣይ ኮነ ይብለና። ኣምላኽ ይመስገን። ዝገበሮ ዘበለ ኩሉ እንታይ ዝቐንዐሉ፣ ዝቐንዓሉ፣ ዝሰልጠሉ ሰብ ነይሩ። እግዚኣብሔር ይመስገን። መጀመርያ ኣብ ቤት ጶጢፋር ብጀካ እታ ዝበልዓን ሰትያን ምንም ነገር ኣይፈልጥን ነበረ እዩ ዝብለና። ቤት ጶጢፋር እንታይ ገይሩ? ኩሉ ነገር ዘመሓድር ሰብ ነይሩ። ግና ኣብዚ ክንሪኦ ከለና ግን ባዕሉ ርእሱ ክፍትሻ ከሎ፣ ርእሱ ክሪኣ ከሎ ግን እግዚኣብሔር ሕጂ ቪዚት ገብሮ በፂሑ ኣሎ። ናብ ዓወት በፂሑ ኣሎ። ተስፋታቱ ዝፍፀመሉ ነገር መፂኡ ኣሎ። ኣምላኽ ይመስገን። ሕጂ እንታይ ክገብር ከሎ ኢና ንሪኦ? ንርእሱ ረሊዝ ገብራ ክጅምር ከሎ ኢና ንሪኦ። ስለዚ ኣብ ከምዚ ኩነታት ከሎ እዩ ንምናሴ ወሊድዎ። ዳትስ ዋይ ከዓ ንምናሴ ኪኖ መረስዕ ካልእ ክብሎ ኣይከኣለን። መረስዕ is not necessarily ጽቡቕ ነገር ኣይኮነን። ኦፍ ኮርስ ሓደ ምዕራፍ ትዓጹ ኣለኻ፣ ግን ሓድሽ ናይ በረኸት ምዕራፍ እንታይ ኣይገበርካ እንደለኻ? ኣይከፈትካ እንደለኻ። ስለዚ ንሽሙ እንታይ ክብሎ ከሎ? መረስዕ ክብሎ ከሎ ኢና ንርኢ ማለት እዩ። ምናሴ ክብሎ ከሎ ነቲ ካልኣይ ቦኽሪ፣ ነቲ ካልኣይ ምስ ወለደ ግን፣ እቲ ካልኣይ ድማ እግዚኣብሔር ኣብ ምድሪ መከራይ ኣፍሪኒ ኢሉ ስሙ ኤፍሬም ኣውፅኣሉ። መን ኢልዎ ኣብዚ ግን? ኤፍሬም ክብል ከሎ ኢና ንርኢ ማለት እዩ። ኣምላኽ ይመስገን። እግዚኣብሔር ኣብ ምድሪ መከራይ እንታይ ገርኒ እዩ? ኣፍሪኒ። ኣብ ምድሪ ስደተይ እንታይ ገርኒ እዩ? ኣፍሪኒ እዩ። ስለዚ ናብቲ ናይ ምፍራይ ምዕራፍ ወይ ከላይ ናብቲ ናይ ምብዛሕ ምዕራፍ ገጹ ክኣቱ ከሎ እዚ ስም እዚ ክጥቀም ከሎ ንርኢ ማለት እዩ። ኣምላኽ ይመስገን። እዚ ልሙድ እዩ ነይሩ። ደቂ እስራኤል ኩሉ ግዜ ካብ ሓደ ቦታ ናብ ሓደ ቦታ ክንቀሳቐሱ ከለዉ፣ ብዛዕባ ዘጋጥሞም ቦታታት ከይተረፈ ይሰይምዎ፣ ኣስማት ናይ ሰባት ከይተረፈ ምስቲ ናይ ህይወቶም ዝኸድዎ ከይዲ ዝተተሓሓዘ ነገር እዩ ነይሩ ማለት እዩ። ስለዚ ኣብቲ ህይወቶም ከዓ ፋይናሊ ከምኡ ኮይና ንረኽቦ ማለት እዩ። እንዳረኣናዮ ክንከይድ ንኣምላኽ መስገን። እዚ እቲ ልሙድ ነገር ከም ዝነበረ፣ ተመሳሳሊ ሓደ ግዜ እውን ኣብ ዘፍጥረት 26 ይስሐቅ ከምኡ ዓይነት ነገራት ኣርእዩና ኣሎ ማለት እዩ። ካብ 20 ጀሚረ እስካብ 22 ከንብቦ እየ። ድሕሪኡ ናብቲ ናይ ዘለኹ ሓሳብ ክመጽእ ንዑ እውን ስለ ዝሃንጸለየ። ጓሶት ጌራር ከኣ ምስ ጓሶት ይስሐቅ እዚ ማይና ኢሎም ተባኣሱ። ምስኡ ስለ ተባኣሱ ድማ ስምቲ ዔላ ዔሰቅ ኣውፅኣሉ ይብለና። እንታይ ኢልዎ? ዔሰቅ። ዔሰቅ እንታይ ማለት እዩ? ኮንቴንሽን፣ ኮንቴንሽን፣ ክርክር፣ ክርክር ዘለዎ ባእሲ ማለት እዩ። ስለዚ ኣብኡ ምክርኻር ምስ ኮነ፣ ምስ ተባእሱ ዔሰቅ ክብሎ ከሎ፣ ስለዚ እቲ ኣስማት ምስያምሲ ልሙድ እዩ ነይሩ ማለት እዩ። ግን እግዚኣብሔር እንታይ ይገብር ማለት እዩ? ኩሉ ግዜ ካብ ክርክርካ፣ ካብ ቻለንጅስካ፣ ካብ ብድሆታት ኩሉ እንታይ ይገብረካ እዩ? የሳግረካ እዩ። ኣምላኽ ይመስገን። ኣሜን። ስለዚ እታ ዝዓበየት ነጥቢ ግን ክሕልፋ ዘልየ ዘለኹ እንታይ እዩ? ቀልጢፍና እንድሕር ደኣ ነቲ ናይ ኮንቴንሽን ወይ ከላይ ናይቲ ክርክር ናይ ባእሲ ቦታታት ሕልፍ ተደይልናዮ፣ ቀልጢፍና ምሕረት ተዘይገርና፣ ምስ ተስፋና ንራኸበሉ ነገር እንታይ ይገብሮ እዩ? የደናጉዮ እዩ። ስለዚ ሕልፍ ክንብል ክንከላልና፣ ሕልፍ ኢልኻ ካልእ ዒላኻ ኳዓቱ ኣብኡ ሰትል ክገብር ኣይደለየን፣ ኣብኡ ኮፍ ክብል ኣይደለየን። ናብ ናይ በረኸት ቦታኻ ክሳብ ትኣቱ ኩሉ ግዜ ምስቲ እግዚኣብሔር ዘለካ ጽምዶ እንታይ ትገብሮን ኢኻ? ኣይተቋርጾን ኢኻ። ሓደ ሓደ ግዜ እምበር ዶ እግዚኣብሔር ኣሎ እዩ፣ እምበር ዶ ተስፋታት ኣምላኽ ኣብ ህይወተይ ይፍጸም ኣሎ ድዩ ኢልና እንሓስበሉ ኩነታት ክነበጽሕ ንኽእል ኢና። ምኽንያቱ ኣብ ዝኸድናዮ ዘበለ ኮንቴንሽን ክኸውን ይኽእል እዩ፣ ረጽሚ ክኸውን ይኽእል እዩ፣ ገለ ከጓንፈና ይኽእል እዩ። ግን እንታይ ክንገብር ክንክእል ኣለና? We have to stay away። ምስ እግዚኣብሔር እንዳተዛረብና፣ ገጽ እግዚኣብሔር እንዳደለና ማለት እዩ። ኣምላኽ መስገን። እቲ ናይ ዕረፍቲ ቦታ ኣበይ እዩ? መሊስና ንቕድሚት ገጽና ክንስጉም የድልየና። ካልእ ዒላ ከዓ ከዓቱ ብዛዕባኡ እውን ተባኣሱ እሞ ዝገደደ ከዓ እዚ ሲጥና ኢሉ ሰመዮ ኢልና። ምጽራር፣ ምባኣስ፣ እዚ ሰይጣን፣ ሰይተን ዝብል ካብኡ ዝወፀ ቃል እዩ። እቲ ሱር ቃል ካብዚ ወፂኡ ማለት እዩ። ሰይጣን ማለት ኣድቨርሰሪ፣ እቲ ተጻራሪ። ስለዚ ኣብዚ እውን ምጽራር ክኸውን ከሎ ንርኢ። ካልእ ዒላ ከዓ ከዓቱ ይብለና። ኣብኡ ሰትል ኣይገበርካ። ስለዚ ኣብ ገና ኣብቲ ናይ ተስፋ ኣምላኽ ዘይተፈጸመሉ ቦታታት ኣይትገብር ዲኻ? ሰትል ኣይትገብር ዲኻ? ሙቭ ክትገብር፣ ክትንቀሳቐስ ክትክእል ኣለካ ማለት እዩ ኣምላኽ። ካብኡ ድማ ገዓዘ፣ ካልእ ዒላ እውን ኳዓተ፣ ኣብኡ ግና ኣይተባእሱን። So God brought him ናብ ሓደ ቢገር ሩም፣ ናብ ስፍሕ ዝበለ ኢነፍ ዝኾነ ሩም ኣምፂዎ ማለት እዩ። ኣምላኽ ይመስገን። እግዚኣብሔር ኣርሒቡልና እዩ እሞ ኣብዛ ሃገር ክንፋነ ኢና ኢሉ ከዓ ስሙ ረሓቦት ኢሉ ሰመዮ ወይ ክላይ ኣውፅኣሉ ይብለና። እግዚኣብሔር ይመስገን። ስለዚ ኣብቲ ናይ ረሓቦት ቦታኻ ወይ ከላይ ኣብቲ ናይ ዕረፍቲ ቦታኻ ክሳብ እትበፅሕ፣ ዕረፍቲ ማለት እዩ ረሓቦት፣ ብዙሕ ቃላት ኣሎና ምስቲ ናይ ዕብራውያን ቃላት ዝሰማማዕ ድማ ሃሰል ማለት እዩ። ረሓቦት፣ ረሓቦት ኢና ንብል። ረሓቦት ጌርና ተልና ርሒብ ማለት እዩ። ኣምላኽ ይመስገን። ስለዚ ናብ ርሒብ ከም ዘውፅኦ ንርኢ ኣሎና። እግዚኣብሔር ይመስገን። ስለዚ ዮሴፍ ከዓ ተመሳሳሊ ኣብቲ መጀመርያ መን ተወሊዱ ማለት እዩ? ምናሴ። ገና ኣብ ምንታይ ከሎ እዩ ተወሊዱ? ነገራቱ ዘይወድአን ዘየውፀአን፣ ነቓቒሱ ካብ ህይወቱ ዘየውፀአን፣ ሪዘንትመንት ገለ ዝመስላ ነገራት ነይረን ክኾና ይኽእላ እየን። ድሕሪ ናብቲ ጉዕዞ ሓደ ሓደ ይቕልቅል ይብላ ነይርና። ቤት ማእሰርቲ ከሎ ጠመቶ ካብ እግዚኣብሔር እልይ ኣቢሉ ናብቲ ኣሰላፊ እንታይ ዝነበረ፣ ኣሰላፊ ሜስ ዝነበረ ምስ ወፃኻ እንታይ ግበረን ዘክረኒ ኢልዎ። ምክንያቱ ነቲ ንምክራጅ እዩ ሓሊሙሉ፣ ነቲ ግን እቲ ኣሰላፍ ሜስ ግን ምስ ወፃኻ ዘክረኒ ክብሎ ከሎ ንርኢ ማለት። ስለዚ እቲ ፓስት እንድሕር ደኣ ብዝግባእ ዲል ዘይገበርካሉ፣ ከላይ ዘለካ ግራጅ፣ ዘለካ ተጎዲኤ ትብሎ፣ ተሃስየ፣ ተሃሪመ ትብሎ ነገር እንድሕር ደኣ ብዝግባእ ዲል ጌርካ ካብኡ ሙቭ ክትገብር እንድሕር ደኣ ዘይደለኻ እንታይ ትኸውን ኢኻ ማለት እዩ? ናብቲ ረሓቦት ወይ ከላይ ናብቲ ናይ ምፍራይ ቦታኻ ኣይትመጽእን ኢኻ። ኤፍሬም ማለት ግን ኣምላኽ ይመስገን፣ እንታይ ክገብር እየ? ክፈሪ እየ እዩ ዝብል ዘሎ። ክበዝሕ እየ። እግዚኣብሔር ኣብዛ ምድሪ እንታይ? ኣብ ምድሪ ስደተይ ኣፍሪኒ እዩ። ትራይቭ ክገብር እየ፣ ክዓቢ እየ፣ ግሮው ክገብር እየ፣ ክዝርጋሕ እየ እዩ ዝብል ዘሎ። ኣምላኽ ይመስገን። እንድሕር ደኣ ርኢናዮ ምስቲ ናይ ዮሴፍ ዝተዋህበ ትንቢት ዝተመሳሳሊ ነገር እዩ ማለት እዩ። ገሊኡ ፍጻሜ እዩ፣ ገሊኡ ኸዓ ዝመጽእ ትንቢት እዩ ማለት እዩ። ኣምላኽ ይመስገን። ምክንያቱ ዮሴፍ ፈራይ ጨንፈር ኣብ ጥቓ ዓይኒ ማይ ዘላ ፈራይት ጨንፈር እዩ። ሕጂ ንምንታይ እዩ ኤፍሬም ሪፕሬዘንት ዝገብር ኣብዚ ክንሪኦ ኢና። እቲ ቦኽርነት ናብ ኤፍሬም እዩ ከይዱ ማለት እዩ። ስለዚ ዮሴፍ ክብል ከሎ ንኤፍሬም እዩ ሪፕሬዘንት ዝገብር ኣብዚ። ዮሴፍ ፈራይ ጨንፈር፣ ኣብ ጥቓ ዓይኒ ማይ ዘላ ፈራይ ጨንፈር እዩ። ጨናፍሩ ኣብ ልዕሊ መካበብያ ይዝርግሕ። ኣሜን። ስለዚ ነገራት ክቕልቀል ከሎ፣ ሓደሽ ነገራት፣ ጽቡቕ ነገራት ኣብ ህይወትካ ክቕልቀል ከሎ ዝመጽእ ተጻብኦታት፣ ብድሆታት፣ ቻለንጅስ ኣሎ። ንሱ ግን ኣብቲ ናይ መወዳእታ ደሴትካ ወይ ከላ ኣብቲ ናይ ክላይማክስ ናይቲ ዕዮኻ፣ ናይ ስራሕካ ደረጃ በጺሕካ ማለት ኣይኮነን። ጅማሬ እዩ ንሱ። ኣሜን። ጅማሬ እዩ ንሱ። እግዚኣብሔር ብብዙሕ ነገር ከዕብየካ ክጅምር ከሎ ማለት እዩ። ኣምላኽ እግዚኣብሔር ክሳብ ኩሉ ሰብ ስጋብ ዝግረም እንታይ እናገበረካ እዩ ዝኸይድ? እናዓዘዘካ፣ እናወሰካ ክትከይድ እዩ ዝደሊ ማለት እዩ። ኣምላኽ ይመስገን። ስለዚ ቀስተኛታት እንታይ ገይሮሞ ክዝርግሕ ከሎ ኣናዕቦ፣ ፍላጻ ወርዊሮም ድማ ሰጎግዎ። ቀስቱ ግና ጸኒዑ ይነብር፣ ቀላጽም ኣእዳዉ ድማ በእዳው እቲ ናይ ያዕቆብ ሓያል፣ በቲ ሓላውን ከውሒ እስራኤል ጸንዓ፣ በቲ ዝረዳእካ ኣምላኽ ኣቦኻ፣ በቲ ዝባረኸካ ኩሉ ዝኽእል እንዳበለ ይቕጽል ማለት እዩ። ኣምላኽ ይመስገን። ምለሰ። ስለዚ እገርመኩም እዩ፣ ነዞም ኩላቶም ተስፋታት ክህቦም ከሎ ወይ ከላይ ክድበየሎም ከሎ፣ ክዛረቦም ከሎ፣ ምስ ኣምላኽ ዘለዎም ኮኔክሽን ወይ ከላይ ምትሓዝ፣ ምትእስሳር ኣብ ዋላ ሓደ ይረኽቦ ኢና። ኣብዚ ግን ናይ ዮሴፍ ግን ፍሉይ ዝኾነ ውህደት ወይ ከላይ ምትእስሳር ምስ ኣምላኽ ከም ዝነበሮ የርእየና ማለት እዩ። ኣምላኽ ይመስገን። ኣሜን። ነዚ ኣምላኽ ኣቦታቱ ብዝግባእ ክፈልጦ ከም ዝጀመረ፣ ምስኡ ብቕልጽሙ ብኦም ከም ዘበርትዐ፣ ከም ዘሐየለ፣ ትውክልቱ ኣብ እግዚኣብሔር ከም ኣብ ምድሪ ጓና እኳ ደኣ፣ ኣብ ምድሪ ጓና ሰብ እኳ ተዘይረኣየኒሲ፣ ነዚ ዝመሰለ ጽያፍ እዚ ከመይ ገይረ ይገብሮ ኢሉ ኣብ እግዚኣብሔር ዝተኣመነ ሰብ እዩ ነይሩ ማለት እዩ። ኣምላኽ ይመስገን። ሓዉ ኣብ ቤት ኣቦኡ ከሎ ከም ፍሉሕ ማይ ኮይኑ ክሽክርከር ከሎ፣ ንሱ ግን ኣምላኽ ይመስገን ህድእ ዝበለ ምስ ኣምላኽ ዝተጣበቐ ህይወት ከም ዝነበሮ ንርኢ። ስለዚ እግዚኣብሔር ሓደ ነገር ይብሎ ኣሎ ማለት እዩ። ሓደ ተስፋ ክህቦ ከሎ ንርኢ። ንስኻ እንታይ እዩ? በቲ ዝረዳእካ ኣምላኽ፣ ኦኬ፣ ካብ ላዕሊ በረኸት ሰማይ ኢልዎ። ኣምላኽ ይመስገን። ኣሜን። ናይ እግዚኣብሔር በረኸት ብዙሕ ዝዓይነቱ ምሕረት ኣምላኽ ኢልዎ ኣሎ። ብብዙሕ መንገዲ ዝባርኽ ኣምላኽ እዩ። ካብ ላዕሊ በረኸት ሰማይ፣ ካብ ታሕቲ ተዘርጊሑ ዘሎ ድማ ዓሚቕ ድማ በረኸት ኢሉ። ስለዚ ምድራውን ሰማያውን በረኸት ዘስምዕ ኣብኡ ኣሎና ማለት እዩ። ኣምላኽ ይመስገን። ኣሜን። ካብ ኣጥባትን ካብ ማሕፀንን ከዓ በረኸት። ካብ ምንታይን ካብ ምንታይ ንብል ኣሎ? ካብ ኣጥባትን ካብ ማሕፀንን ከዓ በረኸት። እትወልዶ ምህልወካ፣ ትወልዶም ጥራይ ዘይኮነ ከዓ ተወሊዶም እንተፀንሑ እተዕብዮም፣ እተጥብቦም ከዓ ይህልወካ ማለት እዩ። ኣምላኽ ይመስገን። ስለዚ ናይ ኣጥባትን ናይ ማሕፀንን በረኸት፣ ዮሴፍ ንቤቱ ጥራይ ኣይኮነን ምድሓን ኮይኑ፣ ምድሓን ብዘላ ቤት እስራኤል ክኸውን እንከሎ ኢና ንሪኦ ማለት እዩ። ኣምላኽ ይመስገን። ስለዚ ትፈርዮም እትወልዶም ኣለዉ። እንደገና ከዓ እንታይ ትገብሮም ከዓ ኣሎ ማለት እዩ? እተጥብቦም እተዕብዮም ከዓ ኣለዉ። እግዚኣብሔር ይመስገን። ድሕሪኡ ካብ በረኸት ኣቦሓጎታተይሲ በረኸት ኣቦኻ ይዓዝዝ። በረኸት ኣቦሓጎታተይ ዝብሎ ዘሎ ናይ መን እዩ? ናይ ኣብርሃም። ኣሜን። ድሕሪኡ ኸዓ ናይ ይስሐቅ፣ ድሕሪኡ ናብ ያዕቆብ ዝመፀ በረኸት ማለት እዩ። ኣምላኽ ይመስገን። ስለዚ ካብ ናይ ኣቦታተይ በረኸት፣ ናይ ኣቦሓጎታተይ በረኸት፣ በረኸት ኣቦኻ ይበልፅ ምስ በለ እንታይ ኢልዎ ሽዑ? ክሳዕ ናብ ወሰን እቶም ኩርባታት ዘለኣለም ይበጽሕ፣ ንሱ ኣብ ልዕሊ ርእሲ ዮሴፍ ኣብ ናላ እቲ መስፍን ኣሕዋቱ ክኸውን እዩ ይብል። እግዚኣብሔር ይመስገን። ስለዚ መስፍን ኣሕዋቱ ከም ዝኸውን፣ እዚ በረኸት እዚ ከዓ ናብኡ ከም ዝመጽእ ይነግረና። እግዚኣብሔር ይመስገን። ስለዚ እዚ ዓይነት ነገር እዩ ኣብ ቅድሚ ኣብ ዮሴፍ ዝረኣዮ ነገር፣ ኣብ ዮሴፍ ዝረኣዮ ነገር። ድሕሪ ኣብቲ ኣብቲ ቁፅሪ 1 ርኢና ኣለና። ቀዳማይ ዜና መዋዕል ምዕራፍ 5 ከይድና እንድሕር ደኣ ኢና፣ ብዛዕባ እታ ብኹርነት ከመይ ኢላ ሽፍት ከም ዝገበረት ሽዑ ይነግረና ማለት እዩ። ኣምላኽ ይመስገን። ቀዳማይ ዜና መዋዕል 5:1፣ ደቂ ሮቤል በኹሪ እስራኤል ድማ እቲ በኹሪ ንሱ ነበረ። መን? ሮቤል። ደቂ ሮቤል በኹሪ እስራኤል ድማ እቲ በኹሪ ንሱ ነበረ። መንጸፍ ኣቦኡ ስለ ዘርከሰ ግና፣ እታ በኹርንኡ ንደቂ ዮሴፍ ወዲ እስራኤል ተዋህበት። ግናኸ ኣብ መጽሓፍ ወለዶስ ከም በኹሪ ኣይተጻሕፈን። ይሁዳ ደኣ ኣብ ማእከል ኣሕዋቱ ሰልጠነ፣ እቲ መስፍን ከኣ ካብኡ ወጸ፣ ብኹርና ግና ናይ ዮሴፍ ነበረ። ስለዚ ብዕሊ ብወግዒ ማለት እዩ፣ ኣብዚ ብንጹር ይነግረና ኣሎ መን ከም ዝረኸበ እቲ በኹርነት ማለት እዩ። ዮሴፍ ከም ዝረኸበ እቲ ብኹርና ይነግረና። ካብ ዮሴፍ ሕጂ እቲ ላይን ናበይ ይኸይድ እዩ እቲ ሕቶ ዘሎ ማለት እዩ። ኣብቲ ምዕራፍ 48 ምልስ ኢልና እንድሕር ርኢናዮ ሽዑ ካብ 5 ጀሚሩ ዋላ ከንብቦ። ኦኬ፣ ካብ 3። ያዕቆብ ድማ ንዮሴፍ በሎ፣ እቲ ኩሉ ዝኽእል ኣምላኽ፣ ሶሪ፣ ጠፊኡ ኣሎ ኣብዚ። ኣብ ምድሪ ከነኣን ተራእዩኒ፣ ባረኸኒ ኸኣ። እንሆ ኣነ ከፍርየካን ከብዝሓካን ንብዙሕ ህዝብታት ከኣ ክገብረካን እየ። ድሕሬኻ ድማ እዛ ምድሪ እዚኣ ንዘርእኻ ርስቲ ዘለኣለም ገይረ ክህቦም እየ በለኒ ይብል። እግዚኣብሔር ይመስገን። እግዚኣብሔር ከም ተራእዮ፣ እግዚኣብሔር ከኣ ተስፋ ከም ዝኣተዎ፣ ኪዳን ከም ዝኣተወሉ ይነግረና ማለት እዩ። ሕጂ ኸኣ እቶም ኣነ ናባኻ ናብ ግብጺ ከይመጻእኹ ኣብ ምድሪ ግብጺ እተወልዱልካ ክልተ ደቅኻ ናተይ እዮም። ኤፍሬምን ምናሴን ከም ሮቤልን ስምዖንን ናተይ ክኾኑ እዮም። ስለዚ እቶም 12 ነገድ ኦረዲ ነይሮም እዮም ንዮሴፍ ማለት እዩ። ካብቶም 12 ነገድ ሓደ ሌዊ ርስቲ ምስ እስራኤል ስለ ዘይተማቐለ ኣብቶም 12 ይቁጸርን እዩ። ኣብ ክንድኡ ግን ዮሴፍ ክልተ ርስቲ ከም ዝወሰደ ኢና ንርኢ ዘለና ማለት እዩ። እንታይ ከም ዝኸውን ኣብ ክንዲ ዮሴፍ ክልቲኦም ነገዳት ከም ዝኣትዉ ንርኢ ኣለና ማለት እዩ። ኣምላኽ ይመስገን። ሮቤልን ስምዖንን ከም ሮቤልን ስምዖንን ናተይ ክኾኑ እዮም። ብድሕሪኡ እትወልዶም ውሉድ ከኣ ንዓኻ ይኹኑ። ኣብቲ ርስቶም ብስም ኣሕዋቶም ይሰመዩ። ኣነ ድማ ካብ ጳዳን ምስ መጻእኹ ኣብ ምድሪ ከነኣን ንኤፍራታ ቁሩብ ምስ ተረፈኒ ኣብ መንገዲ ከለኹ ራሄል ሞተትኒ እንዳበለ ይነግረና ማለት እዩ። ኣምላኽ ይመስገን። ድሕሪኡ ትሕት ኢልና፣ ስለዚ እዚኣቶም ክልቲኣቶም ነቲ ናይ በኹርነት ክወርሱ ኦረዲ ኢንታይትልድ ኮይኖም ኣሎ ማለት እዩ። ዮሴፍ እዩ በኹሪ፣ በኹርና ናይ ዮሴፍ ኢልና ኣሎ። ግን እዚኣቶም ከኣ ካብዞም ክልተ ከኣ መን እዩ በኹሪ? በኹሪ መን እዩ? ካብዞም ክልተ በኹሪ መን እዩ? ምናሴ እዩ፣ ኣይኮነን ድዩ? ካልኣይ ከኣ ኤፍሬም። ግን ከምኡ ኮይኑ ድዩ ክቕጽል ድሕር ኢልና፣ ዮሴፍ ድማ፣ ሶሪ፣ ካብ 11 ጀሚረ ክቕጽል እየ። 48 ነጢረ ኣለኹ ናብ 11። እስራኤል ድማ ንዮሴፍ፣ ገጽካ እርኢ ኢለ ኣይሓሰብኩን ነይረ፣ ኣምላኽ ከኣ እንሆ ንዘርእኻ ድማ ኣርኣየኒ በሎ። ዮሴፍ ከኣ ካብ ኣብራኹ ኣግልስ ኣቢሉ ብገጹ ናብ ምድሪ ሰገደ። ዮሴፍ ድማ ንኽልቲኦም ወሲዱ ንኤፍሬም ብየማኑ ናብ ጸጋም እስራኤል፣ ንምናሴ ድማ ብጸጋሙ ናብ የማን እስራኤል ገይሩ ናብኡ ኣቕረቦም። እስራኤል ድማ ምናሴ በኹሪ ነበረ እሞ፣ ኣእዳዉ ኣመሓሊፉ ንየማነይቲ ኢዱ ዘርጊሑ ኣብ ርእሲ ኤፍሬም፣ ንሱ ኸኣ እቲ ንእሽቶ፣ ጸጋመይ ኢዱ ድማ ኣብ ርእሲ ምናሴ ኣንበረ። ንዮሴፍ ከኣ፣ እቲ ኣቦታተይ ኣብርሃምን ይስሐቅን ኣብ ቅድሚኡ እተመላለስኩሉ ኣምላኽ፣ እቲ ካብ ዝውለዱ ጀሚሩ ክሳዕ እዛ መዓልቲ እዚኣ ዝመገበኒ ኣምላኽ፣ እቲ ካብ ኩሉ ክፉእ ዘድሓነኒ መልኣኽ፣ ንሱ ነዞም ደቂ እዚኦም ይባርኽ። ስመይን ስም ኣቦታተይን ኣብርሃም ይስሐቅን ኣባታቶም ይጸዋዕ፣ ኣብ ማእከል ምድሪ ንምብዛሕ ድማ ይሰስኑ። ዮሴፍ ከኣ ኣቦኡ የማነይቲ ኢዱ ኣብ ርእሲ ኤፍሬም ከም ዘንበረ ምስ ረኣየ፣ ጓሃየ እሞ ካብ ርእሲ ኤፍሬም ኣልዒሉ ናብ ርእሲ ምናሴ ከሕልፋ ደልዩ ኢድ ኣቦኡ ሓዘ። ዮሴፍ ድማ ነቦኡ፣ ኣቦየ፣ ከምኡ ኣይኮነን፣ እቲ በኹሪ እዚ እዩ እሞ የማነይትኻ ኣብ ርእሱ ኣንብር በሎ። ኣቦኡ ግና ኣበየ። ፈሊጠ ወደይ፣ ፈሊጠ ኣለኹ። ንሱ ድማ ህዝቢ ክኸውን እዩ፣ ንሱ ድማ ዓቢ ክኸውን እዩ። እቲ ንእሽቶ ሓዉ ግና ካብኡ ክዓቢ እዩ፣ ዘርኡን ብዙሕ ህዝብታት ክኸውን እዩ ድማ በሎ። በታ መዓልቲ እቲኣ እውን ከምዚ ኢሉ መረቖም ኢሉ ይቕጽል ማለት እዩ። ኣምላኽ ይመስገን። ስለዚ ኣብዚ ከዓ ካልእ ሽፍት ወይ ከላይ ካልእ ለውጢ ክኸውን ከሎ ንሪኦ ኣለና ማለት እዩ። ኣምላኽ ይመስገን። ኣይተረድኦን እምበር ዮሴፍ ገና ኣብቲ ውልድናኦም ከሎ ረስትሪክት ገይርዎ እዩ ምናሴ ማለት እዩ። ረስትሪክት ገይርዎ እዩ። ኣብ ምንታይ ኣቕሚጥዎ እዩ ማለት እዩ? ኣብ መረስዕ ኣቕሚጥዎ እዩ። ስትራይቭ ዝገብር ደይኮነሲ እንታይ ዝኾነ ማለት እዩ? ሓደ ናይ ነጥበ መቐይሮ ክፉእ ነገር ኣይኮነን፣ ግናኸ እንታይ ዘይኮነ ከዓኒ ዝዓቢ ነገር፣ ዝዝርጋሕ ነገር፣ ዝበዝሕ ነገር ገይሩ ኣይሰመዮን። ንኤፍሬም ግን ኢልዎ ኣምላኽ መስገን፣ ኤፍሬም ኢልዎ። ስለዚ ኣምላኽ መስገን እዚ እቲ እግዚኣብሔር ጋይድ ገብሮም ከም ዝነበረ ኢና ንርኢ ማለት እዩ። ኣምላኽ ይመስገን። እና ኤፍሬም ግን እግዚኣብሔር ይመስገን ካብ መጀመርያ እንታይ ተባሂሉ ኣሎ? ፈራይ ተባሂሉ ኣሎ ማለት እዩ። ፈራይ ተባሂሉ ኣሎ። እግዚኣብሔር ኣብዚ ምድሪ እንታይ ገርኒ እዩ? ኣፍሪኒ እሞ። ስለዚ እንታይ ኢሉ ሰሚዎ? ኤፍሬም ኢሉ ሰሚዎ። ስለዚ ክሮስ ገይሩ ከዓኒ ነቲ ንእሽተይ ብፀጋሙ ነቲ ዓብዪ ከዓ፣ ነቲ ንእሽተይ ብየማን ነቲ ዓብዪ ከዓ ብፀጋሙ ገይሩ ክባርኾ ከሎ ንርኢ ማለት እዩ። ኣምላኽ መስገን። ኣብዚ ከዓ እቲ በኹርና ናበይ ገፁ ከም ዝኸደ ኢና ንርኢ ዘለና ማለት እዩ። ናብ ኤፍሬም ገፁ ይኸይድ ከም ዘሎ ኢና ንርኢ። ኣሜን። እቲ ብኹርና ናባኻ ገፁ መፅዩ ማለት፣ ብኹርና ገዚእኻ ማለት፣ ብኹርና ሒዝካ ማለት ግን ምድቃስ ማለት ኣይኮነን። ድሕዳር ኢና ያዕቆብ ኣቦኦም ዋላ እታ ብኹርና ተሻይጣትሉ ክነሳ he struggled a lot። መወዳእቱ ነታ በረኸት እቲኣ ክረክብ ኩሉ ዘለዎ ዘበለ ኩሉ ምስ ኣሳገረ ኣብ ሩባ ያቦቅ ምስ እግዚኣብሔር እንታይ ክገብር ነይርዎ? He had to wrestle። ከይባረኽካኒ ኣይሓድገካን ኢሉ ምስ እግዚኣብሔር እንታይ ክገብር ነይርዎ ማለት እዩ? ሽሙ ክልውጥ ነይርዎ። ምኽንያቱ ሽሙ እንታይ ተባሂሉ እዩ ተሰሚዩ? እስራኤል፣ ሶሪ፣ ያዕቆብ። ያዕቆብ ማለት እንታይ ማለት እዩ? So he has to change his name። ካብ መታለሊ ናብ ምንታይ ክሰግር ክኽእል ነይርዎ? ናብ ሰዓሪ ክሰግር ነይርዎ ማለት እዩ። ኣምላኽ ይመስገን። እንድሕር ደኣ ኣብቲ ዝሃቡኻ ሽም ሰትል ጌርካ ግን ርስትኻ ንሱ ይኸውን ማለት እዩ። ንሱ እንታይ ይኸውን? ውርሻኻ ንሱ ይኸውን። ስለዚ ናይ ምናሴ ጸገም እዚ ነይሩ ማለት እዩ። እንታይ ኮይኑ? ድሕዳር ኢናዮ ንኣሽቱ ኢና፣ ደይንጠቅም ኢና። ኩሉ ግዜ ከምኡ እንዳበሉ እዮም ወዲኦሞ ዘመኖም ማለት እዩ። ንኣሽቱ ኢና፣ ኣይንጠቅምን ኢና፣ ኣይንረብሕን ኢና እንዳበሉ እዮም ወዲኦሞ። እቲ ዝገርም ኤፍሬም ንዝያዳ ርስቲ ክሓትት እንከሎ፣ ተወሳኺ ርስቲ ክሓትት ከሎ፣ ምናሴ ግን ነታ ርስቱ ከማን ኣልቂቑ ብዝግባእ እንታይ ክገብር ኣይከኣለን፣ ክርስተያ ኣይከኣለን። እስኪ ኣብ ኢያሱ 17 ክንከይድና። ናብኡ እንዳኸድና ከለና ግን ሓደ ነገር ክንሓስብ ጽቡቅ እዩ ማለት እዩ። ኣምላኽ ይመስገን። ያዕቤጽ ንዝክሮ እንዲና ኣይኮነን? ያዕቤጽ ኣዲኡ ብጻዕሪ ምስ ወለደቶ እንታይ ኢላ ሰመየቶ እዩ ዝብለና? ብጻዕሪ ወልደ እሞ እንታይ ኢላቶ? ያዕቤጽ ኢላ ሰመየቶ ይብለና። ያዕቤጽ ግና ፋይናል እንታይ ከም ዝኾነ ይነገረና መጽሓፍ ቅዱስ ማለት እዩ። ካብ ኣሕዋቱ ዝኸብር ነበረ ይብለና። ምኽንያቱ እንታይ ገይሩ? He started to wrestle። ነዚ ዝተዋህቦ ደስቲኒ ንምቕያር፣ ነዚ ዝተዋህቦ ናይ ሽም ለጠፍ ንምቕያር ምስ እግዚኣብሔር ኣምላኽ፣ ናብ እግዚኣብሔር ኣምላኽ ሞር ክቐርብ ከሎ ንሪኦ ማለት እዩ። ኣምላኽ ይመስገን ፋይናሊ ዝኸበረ ኮይኑ ከም ዝተገልጸ መጽሓፍ ቅዱስ ይነግረና። ስለዚ ብዘየገድስ ማለት እዩ፣ ኣምላኽ ናይ ተስፋ ኣምላኽ እዩ። ብዙሕ ጽቡቕ ተስፋታት ኣንቢሩ ኣሎ፣ ግን ዝተነግረ ምናልባት ድሕረ ባይታኹም ምርምሮ ትኽእሉ ኢኹም፣ ዝመጻኹም መጎድና ክትርእይዎ ትኽእሉ ኢኹም። ዝተነግረልኩም ሕማቕ ሽም እንድሕር ኣሎ ኮይኑ it works, you have to break it። ብሬክ ጌርኩሞ ናብ በረኸት ክትኣትዉ ክትክእሉ ኣለኩም። ሓደ ግዜ ሲ ሓንቲ ሓፍቲ፣ ኣስማይት እያ ሽማ። ኣስማይት እያ ሽማ ሲ፣ I don't know፣ ጽቡቕ ትራንስፎርም ኣብ ህይወታ ትራንስፎርም ምስ ኮነት መጽያ ሳምሃው ክስታ ክገብር ጀሚሩ፣ መንፈስ ቅዱስ ኣብ ህይወታ ዲል ክገብር ጀሚሩ። እግዚኣብሔር ምስ ኣስማት ከመይ ጉዳይ ኣለዎ ኢላትኒ። Of course it works ኢለያ ማለት እዩ። ድሕሪኡ ምስ ምንታይ ኣተሓሒዛቶ? ስድራኣ ናይ ምምላኽ ጣዖታት ባህሊ ከም ዝነበሮም እሞ ምስኡ ኣተሓሒዞም ከም ዘውፅኡላ እያ ስታ ገይራቶ። ኢቨንቹዋሊ ናብ ኣቢጋይል ቀይራቶ ማለት እዩ። ግን ነገራትካ ከይቀየርካ ሽም ምቕያር ጥራይ ትርጉም የብሉን ማለት እዩ። ኣምላኽ መስገን። እቲ ትገብሮ ነገር እናገበርካ ግን ኣምላኽ መስገን እንታይ ክትገብር ትኽእል ኢኻ? መጀመርያ ኣብ ባይታ ሽምካ ትቕይሮ ማለት እዩ። ኣምላኽ መስገን። ከምዚ ያዕቤጽ ዝገበሮ፣ ድሕሪኡ ኸዓ ጽቡቕ ሽም ክኽተለካ ኸዓ ጽቡቕ እዩ ማለት እዩ። ኣሜን። ሽምካ እውን ምቕያር ይከኣል እዩ ማለት እዩ። ስለዚ ኣብ 12፣ ምዕራፍ 17 እያሱ ከይደ ኣለኹ። ካብ 12 ጀሚረ ከንብብ ብሽም የሱስ። ከምዚ ዝብል ሓሳብ ከኣ ኣለዎ። ግናኸ ደቂ ምናሴ ንሰብ እዘን ከተማታት እዚአን ከውፅዎም ኣይከኣሉን እሞ፣ ከነኣናውያን ኣብታ ሃገር ክቕመጡ ቆረፁ። በቃ ፈቒዶምሎም ማለት እዩ። ኣብ ማእኸሎም፣ ኣብቲ ማእኸል ርስቶም ክነብሩ ፈቒዶምሎም። ኮነ ኸዓ ደቂ እስራኤል ምስ ሓየሉ ነቶም ከነኣናውያን ኣገበርዎም እምበር ኣይሰጎግዎምን። ደቂ እስራኤል ዝብለና ዘሎ ኤፍሬም ወሲኽካ እዩ ማለት እዩ። ስለዚ እዚ ክኸውን ከሎ ኢና ንሪኦ ማለት እዩ። ነቲ ርስቱ ንምውራስ ከማን እንታይ ክገብር ከሎ ንሪኦ ኢና፣ ክዳፋእ ከሎ ንሪኦ ኢና። ኣብነት ክንወስድ ንኽእል ኢና። በዓል ጊደዎን፣ ጊደዎን ንዝክሮ እንዲና፣ እቲ መስፍን መልኣኽ እግዚኣብሔር መፂኡ ምስ ተገልጸሉ፣ ኣቲ ሓያል ጅግና ምስ በሎስ፣ ኦይ ኣበይ ደላ ሓይሊ እዩ ከዓ እንዳበለ ርእሱ ኢንቲሚዴት ክገብር ከቆናጽብ እንከሎ ኢና ንሪኦ ማለት እዩ። እግዚኣብሔር ምሳና እንተ ዝህሉ ዳ እቲ ካብ ግብፂ ውፅእ ኢልና ዝገበረ ተኣምራት ዝብሎ ዳ ኣበይ ኣሎ? እግዚኣብሔር ሓዲግናስ ኣብ ኢድ ሚድያውያን ከማን ሕሊፉ ሂብና እዩ እንዳበለ እንታይ ክገብር ከሎ ፔሲሚስቲክ ዝኾነ ምሻሎ ናይ ውድቀት ሓሳባት ጥራይ ክዛረብ ከሎ ኢና ንሪኦ። ፋይናሊ እግዚኣብሔር ዲል ክገብሮ ምስ ጀመረ፣ ኣነ እኮ ኢልዎ ካብቲ ድኻ ነገድ፣ ካብ መን ኢሉ? ካብ ምናሴ ኢሉ፣ ካብቲ ድኻ ነገድ እዩ። ቤተይ ከዓ እንታይ እያ ክብል ከሎ ንሪኦ ማለት እዩ። ፋይናሊ ግን እግዚኣብሔር ግን ኣምላኽ ይመስገን ኣውፂእዎ፣ ንሚድያናውያን ከዓ ከም ንሓደ ሰብኣይ ቀጥቂጥዎ። ኣሜን። ስለዚ ካብቲ ዘለኻዮ ውፅእ ከይበልካ እቲ እግዚኣብሔር ዝርእየልካ ነገር እንታይ ክትገብር ኣይትኽእልን ኢኻ፣ ክትወርስ ኣይትኽእልን ኢኻ። ኣቲቲዩድ ማተርስ። ካብቲ ዝሕዘካ ኣይጠቅምን ኢኻ፣ ኣይትረብሕን ኢኻ፣ ዘለኻዮ ኩነታት እዚ እዩ ዝብለካ ነገር እንታይ ብዙሕ ረፅሚ ሰባት ዝሓልፉ በዚኦም ማለት እዩ። ኣብኡ ውፅእ ምስ በልካ ኢኻ ኣምላኽ ይመስገን እንታይ ክትገብር ትኽእል፣ ናይ እግዚኣብሔር ስራሕ ናይ እግዚኣብሔር ዕዮ ክትዓዪ እትኽእል። ስለዚ ናይ ምናሴ ፀገም እዚ ነይሩ ማለት እዩ። ኩሉ ግዜ ዝብሎ እንታይ እዩ? ዓሌተይ ንእሽተይ እዩ፣ ድኻ ዝኾነ ነገድ ከም ዝነበረ ይነግረና ማለት እዩ። ኤፍሬም ግን ቱ ዘ ኤክስተንት ንእስራኤል ከማን ወኪሉ፣ ኤፍሬም ሲ ከም ናይ እስራኤል መፀውዒ ክሳብ ዝፅዋዕ ዓይነት ኣዝዮም እንታይ ኮይኖም እዮም? ኣዝዮም ከም ዝበዝሑ፣ ኣዝዮም ከዓ ከም ዝሓየሉ ኢና ንርኢ ማለት እዩ። ኣምላኽ ይመስገን። ልበድ። ክትለብድ ኢኻ ተጸዊዕካ እስኪ በልዎ ነቲ ብጻይኩም ዘሎ፣ ነቲ ብጎንኹም ዘሎ። ክትለብድ ኢኻ ተጸዊዕካ። ያ። ስለዚ እግዚኣብሔር ይመስገን፣ ተስፋታት ኣምላኽሲ ብምንታይ እዩ ዝውረስ ማለት እዩ? ብምልባድ እዩ ዝውረስ። ናይ እግዚኣብሔር መንፈስ ዓጢቕካ፣ ምስ ናይ እግዚኣብሔር መንፈስ እንዳተተሓዝካ። That's why እዩ ኸዓ ኣብቲ ሮሜ ምዕራፍ 15 ክነግረና ከሎ፣ ብሓይሊ መንፈስ ቅዱስ ብተስፋ ኣዚኹም ምእንቲ ክትህብትሙ እሞ ኢሉ። ኣምላኽ ይመስገን። ኣሜን። እቲ ናይ ተስፋ ኣምላኽ ከኣ ብእምነት ሰላምን ሓጎስን ዘበለ ንልብኹም ይምልኣዮ ኢለና ኣሎ። ኣምላኽ ይመስገን። እንዳወረስና ክንከይድ ከለና፣ ተስፋታትና እንዳረገጽናዮ ክንከይድ ከለና ኢና እንታይ ንኸውን ማለት እዩ? ልብና እናዓረፈ፣ እናሃድአ ዝኸይድ። ኣብቲ ኢያሱ 14:6 ብተመሳሳሊ ካሌብ ካብ መን ኢልናዮ? ካብ ይሁዳ። እዞም ክልተ ነገድ ብጣዕሚ እዮም ዘሐጉሱኻ ማለት እዩ። ኣምላኽ ፋይናሊ ግን መን እዩ ጸብለል ኢሉ ወፂኡ? ይሁዳ እዩ ጸብለል ኢሉ ወፂኡ። መስፍን ከዓ ካብኡ መፂኡ ማለት እዩ፣ መድሓኒና ጎይታና የሱስ ክርስቶስ። ስለዚ ይሁዳ ንርእሱ፣ ካሌብ ንርእሱ ኣብቲ ምዕራፍ 14፣ ግዜ የብልና እንተመይስና ክንሪኦ፣ ናብታ ናይ ተስፋ ምድሪ ምስ ከደ ማለት እዩ። በቲ ኢያሱ ካብ ቃዴስ ባርኔዓ፣ ሙሴ ካብ ቃዴስ ባርኔዓ ክልእኸና ከሎ መዓልሲ ሙሴ ዝተዛረበኒ ንስኻ ትፈልጦ ኢኻ ኢሉ። እግዚኣብሔር ኣምላኽ ካብ ፍጹም ልብኻ ስዒብካዮ ኢኻ እሞ፣ ስለዚ እግርኻ ዝረገጸቶ ዘበለ ኩሉ ንርስትኻ ሂበካ ኣለኹ ኢልዎ። ኢማጂን፣ ወዲ ክንደይ ዓመት ከሎ ዝተዋህበ ተስፋ እዩ? ወዲ 40 ዓመት ከሎ ዝተዋህበ ተስፋ እዩ። ሕጂ ዘሎ ወዲ ክንደይ ዓመት እዩ? ወዲ 85 ዓመት እዩ። ኣብቲ ምዕራፍ 14 ካብ 6 ጀሚርኩም ክትሪእዎ ትኽእሉ ኢኹም ማለት እዩ። ሕጂ ወዲ 85 ዓመት ኮይነ ኣለኹ ኢሉ። ወዲ 85 ዓመት ክነሱ ግን ኣምላኽ ይመስገን ንምእታው ኮነ ንምውፃእ፣ ንምውጋእ ሓይለይ ከም ቀደሙ እዩ እሞ ኢሉ። ኣምላኽ ይመስገን። ኣሜን። ሃሌሉያ። ርስቲ ብሓይሊ እዩ ዝውረስ። ኣሜን። ሓይለይ ካብ መን እዩ ወሲድዋ እዚኣ ተስፋ እዚኣ? ናቱ እኳ ኣይነበረትን። ኣብ ይሁዳ ንረኽባ ኢና። እዛ ሓይለ ከም ቀደሙ ካብ መን እዩ ወሲድዋ? ካብ ኣሴር እዩ ወሲድዋ። ኣሴር፣ መዓልታትካ፣ ሓይልኻ ከም ዓመታትካ፣ ከም መዓልታትካ ክኸውን ኢልዎ። ኣምላኽ ይመስገን። ስለዚ ሓይለይ ኣይልሕልሕን እዩ፣ ሓይለይ ኣይደክምን እዩ፣ ሓይለይ ከም ቀደም እዩ፣ ሕጂ እውን ኢልዎ። ኣምላኽ ይመስገን። ዝረገጽክዎ ዘበለ ንርስቲ መታን ክኸውንሲ ሃበኒ ኢልዎ። ኣምላኽ ይመስገን። ደይቦ ኢልዎ ሽዑ። ደይቡ ከዓ እንታይ ከም ዝገበረ ይነግረና፣ ከም ዝወረሶ ይነግረና ማለት እዩ። ኣምላኽ ይመስገን። ስለዚ እንታይ ክብል ደልየ? ኩሉ ግዜ ተስፋታትና ብምንታይ ኢና ንወርሶ? ብሓይሊ ኢና ንወርሶ። ኣሜን። ሓይሊ ዓጢቕና ኢና ንወርሶ። ብምሕላም ዝፍጸም ተስፋ የለን። ባዶ ብዝኾነ ኮንፌሽን ዝፍጸም ተስፋ የለን። ምስቲ ቃል ኣምላኽ ብምስምማዕ፣ ኣምላኽ ይመስገን፣ ምስቲ ሓሳብ ኣምላኽ ብምስምማዕ ግን እግዚኣብሔር ይመስገን፣ ከምቲ እግዚኣብሔር ዝብሎ ክትሓስብን ብኡ ክትኣቱን ክትወፅን እንከለኻ እንታይ ትገብር ኢኻ ማለት እዩ? ትርስተ ኢኻ። ትርስተ ጥራይ ዘይኮነስ፣ ተወሳኺ ርስቲ ወይ ከላይ ተወሳኺ ክሌም ብምግባር ከዓ ኣታዊ ትገብር። ኣምላኽ ይመስገን። ምስጢሩ ተዛሪቡ ኣሎ ካሌብ። ከምቲ ንሙሴ ክምልሰሎሲ፣ ከምቲ ኣብ ልበይ ዝነበረ ቃል ይብለና። ኣምላኽ ይመስገን። ኣሜን። ቃል ኣለካ ኣብ ልብኻ፣ ክትወርሶ ኢኻ። ኣሜን። ኣሜን ዶ ክሰምዕ? ቃል ኣሎ ኣብ ልብኻ፣ ዝተዘርአ ቃል ኣሎ። ኣምላኽ ይመስገን። እንታይ ክትገብሮ ኢኻ? ንዑ ክትወርሶ ኢኻ። ምክንያቱ እቲ ቃል ሓይሊ ኣለዎ፣ ናይ ምዕባይ፣ ግሮው ናይ ምግባር ሓይሊ ኣለዎ። Just keep on that። እቲ ጽኑዕ ዝሓቐኑ ኣባኻ ስለ ዝተማዕቆበ ብሰላም፣ እወ ብሰላም ትሕልዎ። You stay on God። ኣብ እግዚኣብሔር ኩሉ ግዜ ሜዲቴት ትገብር ከለኻ፣ ናይ እግዚኣብሔር ሓሳብ ሒዝካ ኩሉ ግዜ እንታይ ክትገብር ከለኻ ማለት እዩ? ኣብኡ now and then ክትተክል ከለኻ፣ ኣምላኽ ይመስገን፣ ሓደ መዓልቲ እግዚኣብሔር እንታይ ይገብረካ እዩ ማለት እዩ? ናብ ናይ ርስቲ ቦታኻ የምጽኣካ እዩ። ሽዑ እውን እንተኾነ you have to say it, you have to claim it። ኣምላኽ ይመስገን። ኣሜን። እግዚኣብሔር እኮ ከምዚ ከምዚ ኢሉኒ ነይሩ እዩ። ካሌብ ብኢያሱ ዝተዋህቦ ተስፋ እዩ ክሌም ገይሩ። ኣምላኽ ይመስገን። ንሕና ብእግዚኣብሔር ነቲ ዝሃበና ተስፋ ክፍጽም ዝኽእል ኣምላኽ ዝተዋህበና ማእለያ ዘይብሉ ተስፋታት ኣሎ ኣይኮነን? ምናልባት ኢያሱ ነታ ምድሪ ከግፍሓ ከስፍሓ ዓቕሚ የብሉን። ዝሃቦ ተስፋ ናይ ምፍጻም ዓቕሙ ብጣዕሚ ሒደት እዩ። እግዚኣብሔር ግን፣ እግዚኣብሔር ይመስገን፣ ዝኾነ ይኹን ተስፋ ክኣቱ ከሎ፣ ዝኾነ ይኹን ፕሮሚስ ክኣቱ ከሎ፣ ኣብቲ ናቱ ክእለት እምበር ኣብ ናይ ሰብ ዓቕሚ ወይ ከላይ ኣብ ናይ ሪሶርስስ ዓቕሚ ርኢ ይኮነን ዝዛረብ። ዳትስ ዋይ ኸዓ ኣብርሃም ክነግረና ከሎ ሙማት ስጉን ሙማት ማሕፀን ሳራን እናረኣየ ንምእማን በርትዕ እምበር ኣይደኸመን። ነታ ተስፋ ዝሃቦ ክገብራ ክእለት ከም ዘለዎ ኣጸቢቑ እንታይ ገይሩ ነበረ? ተረዲኡ ነበረ እሞ ይብለና። ኣምላኽ ይመስገን። ኣሜን። ንምእማን በርትዕ እምበር ኣይደኸመን። ነታ ተስፋ ብምውልዋሉ እንታይ ኣይኮነን? ኣይደኸመን ይብለና። ኣምላኽ ይመስገን። ስለዚ እግዚኣብሔር ተስፋታት ምስ ሃበ ኣብኡ ናይ እግዚኣብሔር ከኣልነት፣ ባይ ዘ ወይ፣ እምነት ካብ ምስማዕ ኢልና ኣላ፣ ምስማዕ ካብ ቃል ክርስቶስ። ምሽ ሕጂ እምነት እንድሕር ኢልና እንታይ ማለት እዩ? ኣብ ገለ ነገር ምውካል ማለት እዩ። ኣሚንኩም ኣብ ሰድያ ኮፍ ኢልኩም ኣለኹም፣ ረፋዕ ኢልኩም፣ ውድቐና ኢልኩም ከይሓሰብኩም። ስለዚ ልክዕ ከምኡ ከዓ ኣብ እግዚኣብሔር እንታይ ምግባር ማለት እዩ? ምውዳቕ፣ ኣብ ናይ እግዚኣብሔር ከኣልነት፣ ኣብ ናይ እግዚኣብሔር ሓይሊ፣ ኣብ ናይ እግዚኣብሔር ተስፋታት እንታይ ምግባር ማለት እዩ? ምጽናዕ ማለት እዩ። ኣምላኽ ይመስገን። ኣሜን። ስለዚ ነቲ ተስፋታት ኣምላኽ እንወርሰሉ መንገዲ፣ ነቲ ተስፋታት ኣምላኽ እንረኽበሉ መንገዲ እንታይ ብምግባር እዩ ማለት እዩ? ብሓይሊ እዩ። ተዳፊእካ ኢኻ ርስትኻ ትረክብ። ጎይታና የሱስ ክርስቶስ ከምኡ ኢሎም፣ ካብ ዘማን ዮሃንስ መጥምቕ ኣትሒዛ መንግስቲ ኣምላኽ እንታይ ትገብር ኣላ? ብሓይሊ፣ ብሓይሊ፣ ሓይሊ ኣለዋ። ኣምላኽ ይመስገን። ኣሜን። ብምንታይ ኢኻ ትደፍእ? ብሓይሊ። ኣሜን። ሰይት፣ ብምንታይ ኢኻ ትደፍእ? ብሓይሊ። እግዚኣብሔር ይመስገን። ስለዚ ካብ ዮሃንስ መጥምቕ ኣትሒዛ መንግስቲ ኣምላኽ እንታይ ትገብር ኣላ? ብሓይሊ ትደፍእ ኣላ። ኣሜን። ደፋእቲ ከዓ ይዛረፍዋ ኣለዉ፣ ይመናጠሉላ ኣለዉ። እቶም ደፋእቲ፣ እቶም ቫዮለንት ዝኾኑ ሰባት እንታይ ይገብሩ ኣለዉ? ርሑቕ ይወስድዋ ኣለዉ። ኣምላኽ ይመስገን። ኣሜን። ኣብ ወንጌል ከመይ ትገብር ኣለኻ? እንታይ ትገብር ኣለኻ? ነቲ ሓያል ከይኣሰርካ ቤት ሓያል እንታይ ክትገብር ኣይትኽእል ኢኻ፣ ክትብዝብዝ ኣይትኽእል ኢኻ። ጎይታና የሱስ ክርስቶስ ሓደ ግዜ ከምኡ ኢሎሞ፣ ነጋንንቲ ብሓለቓ ኣጋንንቲ የውፅኦም ዘሎ ምሰሎም፣ ደቅኹም ከ ብምንታይ የውፅኦም ኣሎ ኢሎም። ግናኸ ነቲ ሓያል ከይኣሰርካ እንታይ ክትገብር ኣይትኽእል ኢኻ፣ ቤት ሓያል ክትብዝብዝ ኣይትኽእልን ኢኻ። ኣሜን። እግዚኣብሔር ይመስገን። ብሓይሊ እዩ ለካ፣ ብሓይሊ እዩ። ጳውሎስ ክዛረብ ከሎ፣ ኣነ ኣብ ኤፌሶን ከም ግእዚ ምስ እንታይ ተገጠምኩ? ምስ ኣንበሳ እንተገጠምኩ ኢለ። ኣምላኽ ይመስገን። ኣሜን። ብኸምኡ ይኮነን ጳውሎስ ነዚ ወንጌል ናብ ብዘላ ኤዥያ፣ ናብ ብዘላ ኣውሮጳ ከብፅሖ ዝኸኣለ። He was fighting። ከም ፅሉል እንታይ ዝገብር ነይሩ ማለት እዩ? ፋይት ዝገብር ነይሩ እግዚኣብሔር። ከም ግእዝ ኢሉ፣ ከም in a manner of man ማለት እዩ። ከም ግእዝ ማለት ከም ሰብ፣ ምስ ኣንበሳ፣ ኣብቲ ናይ እንግሊዝኛ ምስ ኣራዊት እዩ ዝብለና ማለት እዩ። ምስ ኣራዊት ገጢሙስ እንታይ ገይርዎ? ሰላሊዕዎ። ነቲ ኣብኡ ዝነበረ ናይ ኣርጤምስ መንፈስ፣ ነቲ ኣብኡ ዝነበረ ባዕዶ ኣምልኾታት ኩሉ ደማሲሱ እዩ ወንጌል ኣብ በዓል ኤፌሶን ኣብፂሑ ማለት እዩ። ኣሜን። ስለዚ እግዚኣብሔር ይመስገን። እግዚኣብሔር ዝሃበካ ተስፋ ኣሎ። Are you struggling? ኣብ ጥዕናኻ ስትራግል ትገብር ኣለኻ? ኣምላኽ ኣብ ጥዕናኻ ክኸብር ደሊ። ኣሜን። ፋይናሊ ሲ እግዚኣብሔር ሲ ነቲ ሰብ ዝስ ጽቡቕ ነገር ገይርሉ፣ ካንሰሩ ተሳዒሩ ክበሃል። ኣሜን። ኣሜን ዶ ክሰምዕ? የስ። ሓኻይም ሽም ምስ ሃቦ፣ እቲ ዝሃቦ ኣይጥዕን እዩ፣ ኣይፍወስን እዩ ዝተባሃለ ነገር ክፍወስ ከሎ እግዚኣብሔር ካብኡ ክብሪ ይወስድ እዩ። ክብሪ ንሽሙ ይኹን። እዚ ኸዓ ብምንታይ እዩ ዝግበር? ፋይት። ተስፋ ኣምላኽ ሒዝካ ብምቅላስ፣ ተስፋ ኣምላኽ ሒዝካ እንታይ ምግባር? ብደው ብምባል። ጳውሎስ እንድሕር ደኣ ከተማታት ክሌም ክገብር ኮይኑ እንታይ ክገብር ነይርዎ ማለት እዩ? ኣምላኽ ይመስገን፣ ከም ምስ ኣንበሳ ዝገጥም ኮይኑ ክገጥም ነይርዎ ምስቲ ኣብኡ ዘሎ ገዛኢ መንፈስ። ስለዚ ሎም መዓንቲ ከዓኒ ዶሚንየን ናትና፣ ግዝኣት ናትና እነስፍሓሉ መንገዲ እዚ ኣምላኽ ይመስገን። ተስፋታት ኣምላኽ ሒዝና ኩሉ ግዜ ኣብ መሐለዊና ደው ምስ እንብል እዩ። ክብሪ ንኣምላኽ ይኹን። ሃሌሉያ። እስቲና ክንጽሊ ኢና። ኣምላኽ ይመስገን። የስ። እስኪ ሕጂ ዘለኩም ቻለንጅ ንክብሪ ኣምላኽ ክኸውን ትደልይዎ፣ ቻለንጅ ዘለኩም ብድሆ ንክብሪ ኣምላኽ ክኸውን ትደልይዎ፣ ጽባሕ ንጎሲ እግዚኣብሔር እዚ ገይሩለይ፣ ኣብዚ መዳይ እዚ እግዚኣብሔር ረዲኡኒ፣ ኣብዚ መዳይ እዚ እግዚኣብሔር ኣሳጊርኒ ኢልኩም ክትዛረብሉ ትደልዩ ነገር ኣሎ ዶ? የስ። ብእምነት ደው በሉ። የስ። ነቲ ተስፋ ሪቫይዝ ግበሩ። ኣምላኽ ይመስገን። ስጋብ እንታይ ዝኸውን ማለት እዩ? ዘርኢ ምስ ተዘርአስ ኢልዎ ኣብ ማርቆስ ክዛረብ ከሎ፣ መጀመርያ ጮማ ብቑሊ ይኸውን ኢልዎ። ድሕሪኡ ንእሽተይ ሳዕሪ ትወፅእ ኢልዎ። ኣምላኽ ይመስገን። ብድሕሪኡ ከዓ ሸዊት፣ ብድሕሪኡ ከዓ እኹል ስርናይ ኢልዎ። ኣምላኽ ይመስገን። ኣሜን። እኹል ስርናይ ክሳብ ዝኸውን፣ ናብ ፍረ ክሳብ ዝበፅሕ ተስፋ ኣምላኽ ኩሉ ግዜ ኣብኡ ሜዲቴት ክትገብሩ፣ ኣብኡ ክትሓስቡ፣ ኣብኡ ደው ክትብሉ እዩ እግዚኣብሔር ዝደሊ። ክብሪ ንሽሙ ይኹን። ሃሌሉያ። የስ፣ ካብ ምናሴ ወፂኹም ናብ ኤፍሬም ክትኣትዉ፣ ካብ ሕሉፍ ስትራግልኩም ወፂኹም፣ ካብ ሕሉፍ ተፃብኦኹም ወፂኹም፣ ካብ ሕሉፍ ነገራትኩም ወፂኹም፣ ኣምላኽ ይመስገን፣ ናብ ፍርያም ቦታ ክትኣትዉ እዚ ናይ እግዚኣብሔር ሓሳብ እዩ። ኣሜን። ሃሌሉያ። እስኪ ይኹነለይ በሎ። ሃሌሉያ። መጀመርያ እስኪ ኣምላኽ ይመስገን ጸልዩ፣ እስኪ ጸልዩ። ሃሌሉያ። ኮኔክት ኩኑ፣ ናይ እግዚኣብሔር መንፈስ ተተሓሓዙ። Yes, I need this for you. እዚ ባትል እዚ፣ እዚ ውግእ እዚ፣ እዚ ቃልሲ እዚ ክዕወተሉ ይደሊ ኣለኹ ንኽብርኻ በልዎ። ኣምላኽ ይመስገን። ሃሌሉያ። ራማማ ሺካላላባላላባ ሲላ። የስ፣ ኣብ ቅድሜና ናይ ወንጌል ምዕጣቕ መዓልታት ኣሎ። ኣምላኽ ይመስገን። ኣብ ቅድሜና ናይ ወንጌል ምዕጣቕ መዓልታት ኣሎ። ዓጢቕና፣ እግዚኣብሔር ይመስገን። ነፍሳት መታን ክንማርኽ፣ ነፍሳት መታን ክንብዝብዝ፣ ነቲ ሓያል ከይኣሰረ ቤት ሓያል ክብዝብዝ ዝኽእል የለን ኢልና ኣሎ። ኣምላኽ ይመስገን። እቶም ትርፊ ጸጋን ውህበት ጽድቅን ዝተቐበሉ ኸዓ ኣብ ህይወት ኣዝዮም ብዙሕ ክገዝኡ እዮም ኢልና ኣሎ። ክንገዝእ መታን። የስ፣ ብጽድቂ ክንገዝእ። ራማማማ ሱፓራዳባጋንቶሻ። ደይብልካ ነገር ካውንት ብምግባር ኣይኮንካን ካብ ነገራትካ ትወፅእ። እቲ እግዚኣብሔር ዝረኣየልካ ነገር ኣብኡ ሰትል ብምግባር፣ ንዕኡ ብምሕሳብ፣ ንዕኡ ብምምጣር ኢኻ፣ ኣምላኽ ይመስገን፣ ናብቲ እግዚኣብሔር ዝረኣየልካ ቦታ ትኣቱ። የስ። ማክሮሳታርድያ። ሎሚ ካብ ምርሳዕ ናብ ምፍራይ ክንኣቱ። ኣሜን። ካብ ምርሳዕ ናብ ምፍራይ ክንኣቱ። ምርሳዕ ጽቡቕ እዩ። ዝሓለፈ ነገራት ጥቕልል ኣቢልካ ክትጉሕፎ ጽቡቕ እዩ። ግና ሙቭ ኦን፣ ንቕድሚት ገጽካ ሙቭ ግበር። ሃሌሉያ። ናብ ርስትኻ ገጽካ ሙቭ ግበር። እቲ እግዚኣብሔር ዝረኣየልካ ነገር ረኣዮ። ኣምላኽ ይመስገን። ጠምቶ። ማኮሮ ዲላ ላባጋስያ። ሌፕራሶቶር ዲላ ላባጋላ ላቦስያ። የስ፣ እሳት። ዝለብድ እሳት። ዝለብድ እሳት። ዝለብድ እሳት። ዝለብድ እሳት ብየሱስ ክርስቶስ ያው ሽም። ዝለብድ እሳት። ማክሮቦ ሺዳ ላባጋላ ላቦስያ። የስ፣ የስ፣ የስ። ሓይሊ። ሓይለይ ከም መዓልታተይ ይኹን እግዚኣብሔር ኣቦ። ማማ ማማ ሶፓ፣ ሓይለይ ከም ቀደሙ ይኹን። ብሓድሽ ሓይሊ ይተንከፍ በኢየሱስ ክርስቶስ። ሪኣማ ሶፓ፣ ብሓድሽ ኣኽኣሎ ናትካ ምትንካፍ ይኹነልና ጎይታ። ብሓድሽ ዓቕሚ ናትካ ምትንካፍ ይኹነልና በኢየሱስ ክርስቶስ። ብናይ ቃልካ ብርሃን ብኢየሱስ ክርስቶስ ምትንካፍ ይኹነልና። ብናይ ቃልካ ምግላጽ ብኢየሱስ ክርስቶስ ምትንካፍ ይኹነልና። ሮቦቦ ሸከለለቤለቦ ሳታርዲያ። ካብ ዓቕሚ ሰብ ናብ ዓቕሚ ኣምላኽ ዘደይብ። የስ። ካብ መጽመቑ ማይ ደውፅእ። ካብ እንዳ መጽመቑ ወይን ደውፅእ በኢየሱስ ክርስቶስ። ናብ መሮር፣ ናብ ምርኮ ምምላስ፣ ንሚድያናውያን ከም ሓደ ሰብኣይ ናብ ምቕጥቃጥ ዘደይብ ሓይሊ ብየሱስ ክርስቶስ ያው ሽም። ሓይሊ ራማጎ ሳታራ ላባጋ። We need that glory, Lord. We need it. We need it, Lord. ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። ሃሌሉያ። እስከ ዝምራይ ንኣምላኽ ቦልድሊ። ሓደ ነገር እንዳላና ግን ኣምላኽ ይመስገን። ሓይለይ ከም መዓልትታተዩ። ኣምላኽ ይመስገን። ኣምልኹ ባዶ ኾንኩም ኣይትዘምሩ። ትወርስዎ ነገር እንዳረኣኹም፣ ትድይብዎ ነገር እንዳረኣኹም፣ ትጥሕስዎ ነገር እንዳረኣኹም፣ ትሰግርዎ ነገር እንዳረኣኹም፣ ነገራትኩም ክትረግጹ ከለኹም እንዳረኣኹም ኣምላኽ ይመስገን። ሃሌሉያ። ከም መዓልትታተዩ ሓይለይ፣ ከም መዓልትታት እዩ ሓይለይ። መዓልቲ እንዳወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ፣ መዓልቲ፣ መዓልቲ፣ መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ሓይለይ። ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ። ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ። ድሕረይ ዘሎ እናረሳዕኩ፣ ድሕረይ ዘሎ እናረሳዕኩ፣ ንቕድሚት ይግስግስ። ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ፣ ከብዲ እግረይ ዝረገጾ ዘበለ እወርስ። ዱር ክነሱ፣ ዱር ክነሱ እናለበድኩ ንቐጽሪ እጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ኣሜን፣ ሃሌሉያ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ድሕረይ ዘሎ እናረሳዕኩ ንቕድሚት ይግስግስ። ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ። ዱር ክነሱ እናለበድኩ፣ ሃሌሉያ፣ ንቐጽሪ እጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ። ሓይልኻ ከም መዓልትኻ እዩ። ሓይለይ ከም መዓልትታት እዩ ሓይለይ። የተሃደስ ሓይሊ። ከም መዓልትታት እዩ ሓይለይ፣ ከም መዓልቲ፣ ሓይለይ፣ ሓይለይ፣ ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት፣ ሓይለይ፣ ሓይለይ፣ ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እንዳወሰኸት ክትከይድ እያ። ናይ ጻድቕ መንገዲ ስለ ዝኾነ መንገዳ ፍጹም መዓልቲ ክሳዕ ዝኸውን እንዳወሰኸት ክትከይድ እያ። ከም ብርሃን ወገግታ፣ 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 ከም ብርሃን ወገግታ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኣሜን። የስ። ምውሳኽ ይኹን። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ከም ፍቓድ ኣምላኽ ንዝመጽእ ገለ ሰሙናት ክገይሽ እየ። ኣብዚ ኣይተብሉኒ ኢኹም። ግን ሓደራ፣ እታ ናይ ሓሙስ ንግዚኡ እታ ናይ ክሪስቶሎጂ ዝጀመርናያ ትምህርቲ ኣይክትቅጽልን እያ። ግን ብዛዕባ ወንጌል ንዕጠቐሉ ግዜ ስለ ዝኾነ ሽዑ ፕሊስ ኩልኻትኩም ምጹ ኢኹም። ደሃይካ ክፈልጥ እየ ማለት እዩ። እታ ናይ ሓሙስ ኣይትትረፉ ኢኹም። ካልእ መደባትና ከምቲ ዘለዎ ክኸውን እዩ ማለት እዩ። ኣምላኽ ይመስገን። ሃሌሉያ። መስጊንና ንጎይታ ክንውደ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ። ኣሜን። የስ፣ ሓይልና ከም መዓልትታትና። ኣሜን። ሓይልና ከም መዓልትታትና እዩ። ምስ ተስፋታትና ክንራኸብ ሓይሊ ዝህበና ኣምላኽ ኣብ ዙፋን እዩ። ኣሜን። ኣብ ርእስና ተኣሚንና ኣይኮናን ነገራት ንብል። እንታይ ደኣ? የስ፣ ነታ ዝሃበና ተስፋ ክገብራ ክእለት ከም ዘለዎ ተረዲና ኣምላኽ፣ ተረድየ ኣለኹ በሎ። ኣምላኽ ይመስገን። ሃሌሉያ። ክትገብራ ትኽእል ኢኻ እግዚኣብሔር፣ ተረድየ ኣለኹ በሎ። ክትገብሮ ትኽእል ኢኻ እግዚኣብሔር፣ ንዓኻ ዓቕሚ ኣይውሕደካን እዩ። እሙን ኢኻ ኸዓ፣ እግዚኣብሔር ይመስገን። የስ፣ ናይ እግዚኣብሔር እሙንነትን ናይ እግዚኣብሔር ከኣልነትን እዩ ትምክሕትና። ሃሌሉያ። ናይ እግዚኣብሔር እሙንነትን ናይ እግዚኣብሔር ክእለትን ትምክሕትና እዩ። ትምክሕትና እዩ፣ ሓበንና እዩ። ክብሪ ንሽሙ ይኹን። የስ፣ ትገብሮ ኢኻ ጎይታ። የስ፣ ትገብር ኢኻ፣ ትገብር ኢኻ። ሎሚ እውን ትገብር ኢኻ። ኣቦይ ይገብር፣ ኣነ እውን ይገብር ከም ዘለ ወድኻ የሱስ ክርስቶስ። ክንገብር ሓይሊ ትበና ኣምላኽ ስለ ዘለኻ ተመስገን። የስ፣ ክንድይብ ሓይሊ ትበና ኣምላኽ ስለ ዘለኻ ተመስገን። ክንወርስ ሓይሊ ትበና ኣምላኽ ስለ ዘለኻ ተመስገን። ክብሪ ንህበካ ኣሎና ብክርስቶስ ኢየሱስ ያው ሽም። እግዚኣብሔር ኣቦና ነመስግነካ ኣሎና። ጎይታዬ ስለ ኩሉ ሰናይካ ተመስገን። ስለ ቃልካ ነመስግነካ ኣለና እግዚኣብሔር ኣቦ። ቃልካ ልኢካ ሓይሊ ትህብ ንስኻ ኢኻ። የስ፣ እግዚኣብሔር ቃሉ ይህብ። እተን ሓጎስ ዘበስራ፣ ሰናይ ዘበስራ ኣእጋር ከኣ ኣብ ኣኽራን ክንደይ ጽቡቓት እየን፣ ጽሑፍ እዩ እግዚኣብሔር ኣቦ። ብየሱስ ክርስቶስ ስም ሎማዓንቲ እዚ ብስራት እዚ ከበስር ስለ ዝረዳእካኒ ተመስገን እብለካ ኣለኹ። እግዚኣብሔር ኣቦ ሓይልኻ፣ ሓይሉ ክሕደስ፣ ህዝብኻ ብሓይሊ ክዕጠቕ፣ ህዝብኻ እግዚኣብሔር ኣቦ ክሰጋገር፣ እዚ ናይ ቃልካ ስለ ዝኸፈትካሎም ተመስገን። ቃልካ ሃብክዎም፣ ንሳቶም ከኣ ተቐበልዎ ከም ዝብል እግዚኣብሔር ኣቦ፣ ሒዞሞ ዝድቅሱ ዘይኮነስ ብኡ ክነቓነቑ፣ ብኡ ክንቀሳቐሱ፣ ምንቕናቕ ክኸውን ብየሱስ ክርስቶስ ስም እጽሊ ኣለኹ። የስ፣ ምትብባዕ ክኸውን እጽሊ ኣለኹ። ኢንካሬጅመንት ክኸውን እጽሊ ኣለኹ። እግዚኣብሔር ኣቦ፣ እንሆ ካብ ደሰልካዮም ዘበለ ኩሉ ሎማዓንቲ እንሆ ምዕራፍ ናይ መረስዕ ክዓጽዉ፣ ናብ ሓድሽ ምዕራፍ ናይ ፍርያምነት ክኣትዉ ብየሱስ ክርስቶስ ስም እጽሊ ኣለኹ። እግዚኣብሔር ዓቢ፣ ዓቢ ኣምላኽ ኢኻ። ስለ ኩሉ ሰናይካ ነመስግነካ ኣለና። እግዚኣብሔር ኣቦ፣ በዚ መዓልቲ እዚ ዘገልግሉልና መዘምራን እግዚኣብሔር መሊሽካ ክትባርኾም ሽም የሱስ ክርስቶስ እጽሊ ኣለኹ። መሊሽካ ሓይሎም ክትውስኽ እግዚኣብሔር ኣቦ፣ ጠመቶም ክሳብ ወሰን ምድሪ ክትገብሮ፣ ድምጾም ክሳብ ወሰን ምድሪ ወጸ ጽሑፍ እሞ እግዚኣብሔር ኣቦ፣ ድምጾም ይውጻእ፣ ደሃዮም ይውጻእ፣ ዜሞም ይውጻእ። ብክርስቶስ የሱስ መመሊሽካ ቃንዮም። እግዚኣብሔር ብጸሎት ዝቆሙ መዘምራን፣ ከምኡ ብጸሎት ዝመርሓትና እግዚኣብሔር ኣቦ፣ ሓይሎም ዘበለ ኩሉ ሓድስ። ብሽም የሱስ ክርስቶስ ብሓድሽ ሓይሊ ተራኸቦም፣ ብሓድሽ ተስፋ ተራኸቦም። እግዚኣብሔር ኣቦ ምጉያይ ይኹነሎም። ቀቅድሚ ፈረስ ዘጉይ ሓይሊ ይተዓጠቑ። የስ፣ ቀቅድሚ ሰረገላ ዘጉይ ሓይሊ ካባኻ ይኹን ንብል ኣለና። እግዚኣብሔር ኖ ዝተፈላለየ መንገዲ ኣብ ሜድያ ይኹን ኣብ ዝተፈላለየ ብድሕሪት ኮይኖም ዘገልገሉና እግዚኣብሔር ኣቦ ንስኻ ክትረድኦም እጽሊ ኣለኹ። የስ፣ መዓልትና ኩሉ ባርኽ፣ ህዝብኻ ባርኾ ኣለኹ። ብሩኻት እዮም፣ ካብ ቤት እግዚኣብሔር ባረኽክዎም ብሽም የሱስ፣ ኣሜን። ተባረኹ፣ ብሩኻት ኢኹም። እታውኩም ምውጻእኩም ብሩኽ እዩ። ሓዝኩሞ ዘበለ ኩሉ ብሩኽ እዩ። ብሩኻት ኢኹም። ሰላም ኪዱ፣ ቅዱስ ምስዓም ሰላም ተባሃሉ።